سلام تخطاتلت نايز channel كما يتخونو صبوكت كونو ناي ووترو تمنيتنان بحقنانيو لومون كم ووترو لعولا قداس النزل لوو أرستات حينا لكم متينا لنا نخس كن بحال سنينا نخس يزلو مرق زبنو زنخست رايو خاز عوت أبعوت كي نخس استعوته انتو خوينو لتورد بس حط رايو لذي بس لتورد بس حمد ما يزربني بعلم السنة عدل قداس لزغنا there is something you cannot control لومي بزح سفحة زلو عمق زلو زينة حبريتا geopolitica politica قطبة كل كنرينا there's a lot of things happening right now أبزي وانزن أبزي جزيزن بقت هايهم بتزاوري عابس الواقع كلهم زغل نعاخا بقلهم نهجرنا نحبرت سبنا دما بعبيو مالوتشو it doesn't matter بيني علم تنبر لهم إذن لهم زينة لنفس وكفنا أبزل لنايو كتغمنا زغل مخانو تنجنزب يقبع so where do we start let's go بزن نجمر مجمريا انتهي بحالكم زلهم فلت من تان بعلم درجة and then أبزوبانا بزح تستلني كم سري وزلهم دما بزح رياكتس قبروا لنا قرات لن لومي نال بعد قليون تجرم زرباهم كله خلي let's go. And US President-elect Donald Trump is just 2 days from taking office again. On the campaign trail, he made dozens of promises of what he would do on day one. Let's take a look at those promises now and how realistic it is for him to keep them. Donald Trump is coming. Donald Trump is coming to power. Donald Trump نفس أني متعلو ممتوجن لوم يكونن إلى 4 أشهر عصرت حدي تمريت صو ناب كورس ممتو. It's not special. official نكون سروح نخجم مرتين نجرب زل نمبر سمريزو ريدو خوين زلوا ترى خي تمرت خلونا عالم بس بيت وان بيزلوا أفتح كورس مزديبه أفتح قدامي تمعلتي أفتح قدامي ساعات كجبرهم يلو زعات هو ما بساعات كنرينا إذا promises زي نعاخ خوجد أكاديو نعاخ خوجد أكاديو كتعمل كديو بخمي كتعمل كديو بخمي خوجد أكاديو I think فنني تبل تخين كون listen but there is a lot of things نحبرت سمنا كتنك فلو زغل زي تنك فكان تلو كسم بدك كاي تقبع like بقلة كتنك فكاي قبع زو كنتات زي because he is نفتوه نسلايو ناي حنتي super power ناي عالمنا مراحيو أمريكا policy دما بغتا بتزاواري زي تنك فكاز مثلا كازولا because you don't understand ناي أمريكا policy I think فنني زبل زلو سب جينا أتأكد ناي عالم زي تردويو if you have money جنزب انتلكا كتابا انتلكا ناي أمريكا policy تنك فكاي directly or indirectly تنك فكاي زي أمريكا بوليسي that's why كل سب زختله فتيو كنا أمريكا بوليسي زختل سب كيف توين أمريكا بوليسي زختل زلوا سب مخنياتو الواس لزلوا في وطنا أوكي نغطي. On day one, I will launch the largest deportation program in American history, and I will end the electric vehicle mandate on day one. That will likewise be done on day one. Should I do day one, day two, or day three? How about day one? Right? Donald Trump has promised a very busy first day when he retakes the White House. قدامي سرحي بزعبا immigration يللو immigration سبات كترزي
ብዘይ ሕጋዊ መንገዲ ኮፍ ኢሉ ዘሎ ገበን ዝፍፅም ዝነበረ ኣብ ዓይኒ ናይ ፖሊስ ናይ ኣሜሪካ እዩ ዝነበረ ዝኾነ ይኹን ነገር ኣብ ዓይኖም ኣትዮም ዘለው ገለ ነገር ከርኢ ስለ ዘሎ he is going to do this is a promise ንዶናልድ ትራምፕ ዘምረፀቶ ነገር ተላ illegal immigration ዶብናትና ጠቕላላ ክንርግጦ ኢና ይብላሎ ረግጦ ዶብናቱ ክርግጦ ይብላሎ ምክንያቱ ብሰንኪ ዝዶብ እዚ ብዙሕ ፖሊሲታት ነታ ውሽጢ ዘሎ ሰብ ህዝቢ ኣሜሪካውን ረቢሾም ኣለዉ እዮም ማለት ኣነ ኤርትራዊ እየ ስለምንታይ ኻ ናይ ዶብ ናይ ኣሜሪካ ክዕዞ ኣነ ናይ ኤርትራ ዶቡን ዝኾነ ሰብ ክሰግሮ ደስ ኣይብለንን ዝኾነ ወዲ ሃገር ድማ ከምኡ ዝሓስብ ብዘይ ገድስ ኣበይ ናይ ዓለም ኣለኻ መብዛሕትኡ ወዲ ሃገር ልክዕ ከምዚ ካንሸሎኻ ዝኾነ ሰብ ክኣትዎ ዘይደሊ ዶብ ናይ ሃገር ድማ ብሕጋዊ መንገዲ ክስገርን ክንገድን ይደሊ ግን ዝኾነ ሰብ ክኣትዎን ክወፅኦን ግን ኣይደልን እዮም ኩሉ ሃገራት ድማ እዮም ከምኡ ጃብ ኣሜሪካ ጆ ባይደንን ቶም ግሎባሊስትስ ዝበሃሉ ብሕሱር ሰራሕተኛታት ከምፁ ስለ ዝደልዩ ኣብቲ ኮርፖሬሽን ስናቶም ንኸምኡ ዕላማ እምበር ድንጋፀ ናይ ሰብኣዊ መሰላት ተዝሉ እዚኣ ከረዳልኩም ናይ ሰብኣዊ መሰላት ድንጋፀ እንተዘለዉ ኣሜሪካ ነቶም ሰባት ኣብ ዓዶም ከም ዝጥዕሞም ገበረት ነይራ ከደግመልኩም እየ ናይ ኤርትራውያን ሰብኣዊ መሰላት እንደዘገድሶም ነይሩ ህዝቢ ኤርትራ ኣብ ኤርትራ ንክጥዕሞ ዝከኣሎም ገበሩ ነይሩ ሓገዝ ድዮም ክቡ እገዳድዮም ናይ ሓገዝ ግደፉ እገዳድዮም ከልዕሉ ፀገማት ሕፅረታት መኻልፋት ዝፈጥርዎ ዘለው ንዑ ከኣሊ መፈተኑ ሰብ ኣብ ዓዲ ዝጥዕሞ they know this ሓድሽ ኣይኮነን ናዓታቶም ሰብ ናባቶም ተሰዲዱ ተመፅዩ ዓዶም ኤክስፕሎድ ክገብር ከም ዝኾነ ይፈልጡ እዮም ስለዚ መብዛሕትኡ ሰብ ክስደድ ዝግደድ ፖለቲካል ኢንተርፌረንስ ስለ ዝገድድ ዘሎ እዩ ኣብዚ ሕጂ ቁርብካ ክትንቃቅ ክኽእል ኣለኒ ንምጥንቃቅ ንምንታይ ዝብለኩም ዘሎ ኣብ ኣፍሪካ ዘሎ መራሕቲ ፐርፌክት ስለ ዝኾኑ ናይ ኣሜሪካ ፖሊሲ ወይ ናይ ኤሮጳ ፖሊሲ ጥራይ ከም ዝገብሮም ዘሎ ናይጀርያ ንኣብነት ድኽመት ናይ መራሕትነቶም እዩ ብልሽውና ኣብቲ ሃገር ዘሎ እዩ መንግስቲ ኣሜሪካ ፀቕጢ ይገብረሎም የለን ካብ ኢትዮጵያ ስደት ዘሎ ሰብ ንምንታይ ድዩ ኢትዮጵያ ሲ ሓውሲ ዲሞክራሲ እያ ዶ ገለ ዶ ክትብሎ ትኽእል ኢኻ ወይ እውን እቲ ሰብሲ ተምሃራይ ክኸውን ኢትዮጵያ ሕጂ ተቐይሩ ኣሎ እዚ ናይ ቀደም ኢትዮጵያ ንክንዛረብ ንኽእል በር ኢትዮጵያ ሎሚ ግፋን ገለን ሕግን ሕልጋል ቦነትን ገለ መለን ፀገማት ኣሎ ግን ኣብ ካል ሃገር ወላ ኬንያ ንውሰድ ካብ ኬንያ እውን ከምዚ ሰብ ይስደድ እቲ ፖሊሲታት ናይቲ ሃገር ብትክክል ክሰርሕ ስለ ዘይከኣለ እቶም መንእሰያት ድማ ዕድል ስለ ዘይረኽቡ መስደዲ ምክንያት ብዙሕ ኣለዉ ካብ ካልእ ዓለም እኮ ዝበዝሐ ሰብ ይስደድ ክትፈልጡ ዘለኩም if you travel to ሃገራት ዓረብ ብኣፍሪካ ብዙሓት ፀለምቲ እዮም ተሰዲዶም ዘለዉ ካብ ህንዲ ሰብ ንምንታይ ይስደድ ንኣፍሪካ ነግደፈስ ካብ ህንዲ ሰብ ንምንታይ ይስደድ because they seek better opportunity ካልእ ዝበለፀ ዕድል ስለ ዝደልዩ እዮም ዝስደዱ ካብ ህንዲ ኮነ ኤርትራ ዝስደዱ ነይሮም እዮም ዲኖ ዳት መማራን ኮይኖም ኣብ ዓድና ይመፁ ነይሮም ኮ ሳዋ ከይዶም ክምህሩ ፀገም የብሎምን ሳዋ እዚ ወታደራዊ ሃሩር እዩ ገለ መለ ክትብል ትኽእል ኢኻ ካብ ህንዲ ካብ ገለ መፅኡ ሰብ ግን ሳዋ ከይዱ ክምህር because it's an opportunity for them ደሞዝ ተጌርካሉ ሰብ ዕድል ኣብ ዝረኽበሉ ክኸይድ ይኽእል እዩ I have no problem against ስደተኛታት ግን ብዘይ ሕጋዊ መንገዲ ተኣቱ ተለኻ ናብ ኣሜሪካ ትበገስ ተለኻ ገበናት ዝፈፀም ቀድማ ብፍላይ ብገበናት ኣነ ገበን ዝፈፀመ መንግስቲ ዝበሎ መቕፃዕቲ ክቕበል ኣለዎ ምክንያቱ ገበን ንሰብ መሰሉ ዝገሃሰ ሰብ ተቕፃዕ ክኽእል ኣለዎ In fact, he's made at least 59 distinct day one promises. Some he mentioned once and not again, but others were tied to major themes in his campaign. He said he'd end the war in Ukraine in a day. He promised to begin deporting undocumented immigrants, pardoning genuine ገለ ጋብተን ኣገደሲ ዝበሃላ ዘለዋ ኣብ day one ተባሂለን መብፅዓ ዝኣተዋ ዩክራይን ኩናት እዚኣ ስዒብላ እዩ ኣብ ቀዳመይቲ መዓልቲ ጉዳይ ክልል ኢሉ ኣሎ እቲ ስፔሻል ኤንቮይናቱ ሜቢ first 100 days ኢልዎ ኣሎ January 6 pardon immigration ካብቲ ቀዳሞት እየን ዋላ ንምልክት ገለ ነገር ክገብር እዩ ኣብቲ ቀዳመይቲ መዓልቲ እቲ ናቱ ቦርደር ሲዘር ኢሉ መሪፅዎ ዘሎ ንሱ ቀፃሊ ኢንተርቪው ዝገብር ዘሎ ሰብ ክሰብ ጉግ ይኻይድ ይብል ዘሎ January 6 pardons ኣብቲ 15 ሰዓረ ኣብቲ ካፒቶል ሂል ዝኾነ ይኹን ሰላማዊ ሰልፊ ናዕባ ተኻይዱ ነይሩ እቲ ብሰንኪ እቲ ጉዳይ እቲ ዝተኣሰሩ ክፈትሖም ምዃኑ ክምሕሮም ምዃኖም ይነጊሩሎም ብዛዕባ ኢንቫይሮንመንት ኤሌክትሪክ ካርስ ገለ መለ ገለ ሓገዛት ዝነበረ ኩሉ ካንስል ገብረ ድሪል ቤቢ ዝብል ዘሎ ነዳዲ ከም ምጭንጓዕ ከኣሜሪካ እዩ ዝብል ዘሎ ከምኡ ድማ ትራንስጀንደር ራይትስ ከዓ ዝኽእሉ እዚኣ ብዙሕ ኖርማል ሰባት እንደልዮ ዝነበርና እዚ ኩሉ ግብረ ሰዶማውነት ወላ እዚ ፆታዋ ወዲ የለ ጓል የለ እናተባሃለ ዝነበረ ዕብዳን መኸተምታ ክገብረሉ ኢሉ ኣሎ ወውልቲ እዚ ነገራት እዚ ብትክክል ድዩ ንኩሉ ነጥቢ ብነጥቢ ከተግብሮ ካልእ ኣርስቲ እዩ ንመለስ ሕጂ ካልእቲ ኣርስቲ ናተይ ድማ ነዚኣ ምናልባት ተመሊሰ ካልእ ኣርስቲ ክበኩም ክፍትነ ግን ኣብዚኣ ኣላትኒ ካልእ ክርያ ዘለኹ President yet again. He'll do so in his indoor voice. Frigid temperatures are forcing the inauguration inside the Capitol. That's where Ronald Reagan did it back in 1985. He's also going to take the oath before a row of billionaires cheering him on.
all of the tech titans, including the new Trump whisperer, Elon Musk, they're all getting plum spots in the ናይ inauguration. ዶናልድ ትራምፕ ኣብ ስልጣን ምምፃእ እዚኣ ዘረባ እዚኣ ፅቡቅ ጌርኩም ኣብ ዘወርቦ ክትገብርዋ ወይ ፅቡቅ ጌርኩም ክትርድዋ ይደሊ ዶናልድ ትራምፕ ቅድሚ ሕጂ ኣብ ስልጣን መፅኡ ነይሩ እዩ ኣብ 16 ነይሩ እዩ ከምዚ ሕጂ ንሪኦ ዘለና ተራ ይፈልጥን እዩ ዶናልድ ትራምፕ ራይት ናው ላይክ ቃል ብቃሉ ነፍሲ ወከፍ ቢልዮነር ኣብ ኣሜሪካ ዘሎ ኣብ ጎኑ ተሰሊፉ ኣሎ መብዛሕትኦም እቶም ሰብ ቢዝነስስ ንዓለምና ዝዝውርዋ ዘሎ ብቐጥታ ይኹን ብተዘዋዋሪ ብቴክኖሎጂኦም ይኹን ብካልኦም ዝዝውርዋ ዘሎ ንዓለምና ኣብ ጎንካ ኮይኖም ኣጆካ ይብልዎ ኣለዉ ዝደለኻዮ we are with you ይብልዎ ኣለዉ ሪቦምዚ ኢሎን ማስክ is one of the biggest business person ኣብዚ ዘበና ዘሎ ማለት እዩ ሜታ ፌስቡክ ዋትስኣፕ ገለ ኩሎም ኢንስታግራም ምስ ማለት እዩ ኣማዞን ኣፕል ናይ ቲክቶክ ዋላ እቲ ተኣጊዱ ዘሎ ቲክቶክ ተዓዲሙሉ ኣብቲ ኢናጉሬሽን ናቱ ሜይቢ ንሱ ከድሕና ይኸውን ዝብል ተስፋ ኣሎ ዋላ እኳ ገዳ ኣብ ልዕልያ እንተሎ ኮይኑ ጉግል ናይ ጉግል ሲዮ ንሪኦ ኣለና ከምኡ ድማ ናይ እዚ ኣርቲፊሻል ኢንተሊጀንስ ዝበሃል ዘሎ ኦፕን ኤአይ ወይ ከዓ ቻት ጂፒቲ ድማ ሓላፊ ቃል ብቃሉ ኩሎም ቢልዮነራት ኣብ ጎኒ ዶናልድ ትራምፕ ኣለዉ እዚ ብዙሕ ግዜ ይርአኒ ነይሩ ንኣብነት 2016 ኩሎም እዞም ኣብ ዘሎ ቢልዮነራት ኣንፃር እዮም ነይሮም ኩሎም ናይ ዴሞክራትስ እዮም ነይሮም ምስ ዴሞክራትስ ኮይኖም ምስቶም ሊበራል ሚድያ ፕሮግሬሲቭስ ምስ እዮም ነይሮም እቶም ሃብታማት ኩሉ ግዜ ምስቶም ዴሞክራትስ ኮይኖም ገንዘብ ሂብዎም እዚ ኩሉ ኣንዳር ኣካይዳ ዝግበር ዝነበረ ብድሕሪ መጋረጃ ሶም እዮም ዝኸፍልዎ ይድበሃል ነይሩ ሎሚ ሰልችዎም መስለኒ ሶም ብምሎም ተመሊሶም ኣብቲ ኮንሰርቫቲቭ ተመሊሶም ኣለዉ ኮንሰርቫቲቭ ስታይ ኣምኑ ወዲ ጓልጓል እዩ ሰብ ክዋለድ ኣለዎ ክበዛሕ ኣለዎ ስድራ ቤት ክህሉ ክኽእል ኣሎ ስድራ ቤታት ገለ ክህልዎም ኣለዎ ገለ ዝብል ኣብቲ ተፈጥራዊ ነገራት ይኣምኑ እዮም ኮንሰርቫቲቭስ ስለዚ እቶም ሃብታማት ኣነ እንታይ ዝብል እምነት ነይሩኒ ሃብታማት ብድሕሪ መጋረጃ ነዚ ደቂ ሰባት ከጥፉ ዝደልዩ እዮም ኢቨን በዓል ቢልጌት እዮም ኣብዛእትዮም ዘለዉ ምስ ዶናልድ ትራምፕ ርክብ ገይሮም ዘለዉ ቢልጌት ንኣብነት ብጀካ ሕማቅ ፅቡቅ ነገር ክገብር ሓሲቡ የፈልጥን ኣብዚ ዝሓለፈ ብፍላይ ካብ ኮቪድ ዝጅምር ድማ እዚ ሰብ እዚ ክመፅእ ከሎ ገለ ሽግር ከምፅእ ምዃኑ ጥራይ ዝረኣየኒ ናብ ኣፍሪካ ጌሹ እንተሰሚዐ ንሱ ዝገሻ ዓዲ ብዓይኒ ጥርጠራ ጥራይ የፅምታነ because this guy ኣብ ኮቪድ ኣብ ልዕሊ ዝገበሮ ቅድሚ ብዙሕ እንዲ ገይሩ ኣብ ኮቪድ ኣብ ልዕሊ ህዝቢ ዝገበሮ ገበን ግን ኣይሆብ ሓደ መዓልቲ ይሕተት ኣለኹ ሕጂ ግን እቲ ቢልዮነር ክላስ ዝበሃል ሃብታም ዝበሃል ንዓለምና ዝውር ዘሎ ብድሕሪ መጋረጃ ንኣሜሪካ ብንፀጉሪ ድማ ንዓለምና እውን ተበልና ኣሚን ጉግል ዘይጥቀም የለን ዩቱብ ዘይጥቀም የለን ፌስቡክ ዘይጥቀም የለን ስለዚ ፈቲና ፀሊና ሰተም እዮም ዝውርዎ ዘለዉ እቲ ኣካይዳ ናይ ዓለም እንታይ ትሰምዕ እንታይ ትርኢ እንታይ ዓይነት ሓበሬታ ይመፀካ ሶም እዮም ዝውስንዎ ስለዚ እዞም ሰባት እዚኣቶም ኣብ ጎኒ ዶናልድ ትራምፕ ኮይኖም ኣጆኻ ዝበልናዮ ክንሕግዘካ ኢና ክብሉ ከለዉ something is going to change ገለ ነገር ክቕየር ምዃኑ ይርዳእኒ ኣሎ ምናልባት እቲ ቅድሚ ሕጂ ንኸዶ ዝነበርና ዓብ ትፅቢት ኣይትግበሩ because this is business as usual እውን ክኸውን ይኽእል እዩ because ዶናልድ ትራምፕ ሓይሉ ስለ ዘለዎ ገለ ክገብር ስለ ዝኽእል ካብ ኣንፃሩ ምፁእ ምዃነ ሓይሽ ኢሎም ንረብሖም ገይሮም ኣለዎ ግን እቲ ሊበራልስ ዝበሃሉ ዝነበሩ በዓል እዚኣ ሲኤንኤን ዶ ሲኤንቢሲ ዶ ኩላቶም ተፀሊሎም እዮም ዘለዉ እቶም ኤምሲኤንቢሲ መስለኒ ኤምኤስኤንቢሲ ዲ ዋላ ገለ ዝበሃል ኣሎ እዚ ናይ ሊበራል ሚድያ ተፀሊሎም እዮም ዘለዉ ኩላቶም ከመይ ገይሮም ኣብ ጎኒ ዶናልድ ትራምፕ ኮይኖም ኣብ ጎኒ ዶናልድ ትራምፕ ዝፀልእዎ ዝነበሩ ሰብሲ ከመይ ኢሎም ኣብ ጎኒ ኮይኖም ኣለዉ ምስ ኮይና ተጣቃ ንሕሸና ዝብል ምርጫ ድዩ ወይስ ካልእ ኣጀንዳ ስለ ዘሎ ይበሃል ኣሎ we will see ኩሉ ነገር ዝህውኽ ነገር የብልናን but one thing is for sure if you are an investor this is a good thing ናይ business environment ዶናልድ ትራምፕ ከፍቶ ምዃኑ ኢና ንርኢ ዘለና እንታይ ዓይነት ምኽፋት እዩ እቲ ዝብሎ ዘሎ ታሪፍ እንታይ እዩ ፅልዋ ከምዚ I don't know I cannot promise you ዘይፈልጦ ነገር ግን business world is completely in sync ምስ ዶናልድ ትራምፕ እቲ business world corporates ምስኦም ዘሎ ኣብ ጎኑ እዚ ከዓ ነቲ ፖሊሲ ንዓታቶም ፌቨር ክገብረሎም ከም ዝኽእል ኢና ንርኢ ዘለና ስለዚ ተጠቀመለት ዕድል እንታይ ክገብር ኣይፈልጥን if you need to invest እንድሕር ጌርካ ካብዚ ኩነታት እዚ ክትረብሕ ትኽእል ኢኻ ብውሕዱ ሲ ኣብ ሓደ ፋንድ ናይዞም ኩሎም ንኣብነት S&P 500 እንተለካ ፖርቶፎልዮ ብምልዮን ዘን ካምፓኒታት እዚኣተን ኣበና ኣለኻ ማለት እዩ ላይክ ቅድሚ ካብ 2019 ጀሚረ ኣነ ኢንቨስት ግበሩ ኢለ ቅድሚኡ ኣይብልኒ ነይረ 2019 ኣብ ሶሻል ሚድያ ካብ ዝመፅእ ግን ኢንቨስት ግበሩ ምስ በልኩ እየ ስዑ ምሳይ ተማሂሩ ንጆርጅ ኣሚኑ ዝኣተወ ሓሲስ ፋይናንሻሊ ክሳብ ክንደይ ከም ዝዓበየ ምክንያቱ ካብ 2019 ክሳብ ሕጂ S&P 500 ክንምንታይ ከይዱ ጥራይ ረእይዎ ከድኩም ኣብ ጉግል ኣትኹም S&P 500 ኢልኩም ብግዜ ረእይዎ ግሮውዝ ገይሩ እዩ ስለዚ ፋይናንሻሊ እቲ ሓንቲ ዘይገበረ ግን ስሒንዋ እዩ ሓንቲ ዘይገበረ ሓደ ግዜ እቲ ወላ እቲ ናይ ቁጠባ ድሕሪት ከምፅና ዘለኹ እንዲ በቃ ገዲዱ ደምፅኣኒ ኮይኑ እዚያስ ከስምዕዋ Printing money is a game. Do you know who invented the frictional banking? Great Britain. Aloha. The big heads. I'm talking about
In the 16th century, we spoke about this, the 16th century, Great Britain, the first bank in the world was established by Great Britain in the 16th century, frictional banking. You know who took it over? A Freemason guy. He took it over, he bought it with pennies. Because of the ሓደ ካብዚኦም ኣብዚ ዘበና ዘሎ መራሕቲ ሃይማኖት ኣም ሶሪ ንመራሕቲ ሃይማኖት ከቋናፅብን ክፀርፍን ወይ ከክትንክፍን ኢለ ኣይኮንኩን እዞም ጳጳስ እዚኣቶም ግን ኢንተሊጀንስ ቢዮንድ ወርድስ መራሒ ሃይማኖት ኣብ ሃይማኖት ጥራይ ኣፍልጦ ዘለዎ ክትብሉ ትኽእሉ ኢኹም ሃዊ ዝዛረብ ክትብሉ ትኽእሉ ኢኹም እዚኦም ጳጳስ እዚኣቶም ኤቭሪ ሴክተር ናይ ቁጠባ ይዝርድኦ ናይ ሃቭ ሪስፔክት ፎር ዲስ ነዞም ጳጳስ እዚኣቶም ሪስፔክት ኣለና ምክንያቱ ኣብዚ ዘበን እዚ ብትብዓት ነቲ ሕማቕ ነገር አይሁዳውያን ዝገብሮም ድሕሪ መጋረጃ ተኮይና አይሁዳውያን ጌጋ ዝብል ኣብ ቃዛ ዝግበር ዘሎ ነገር ጌጋ ዝብል ግብረ ሶዶም ዝግበር ዘሎ ጌጋ ዝብል ንበዓል ቢል ጌትስ ብሽሞም ፀዊዖም ሰይጣን ንስኻ ትገብሮ ዘለኻ ሓደ መዓልቲ ኣምላኽ ከብለካይ ብምባል ዝዛረቡ ሕሉፍ ሓሊፎም ድማ ነቲ ድሕሪ መጋረጃ ንዓለምና ዘመሓደር እዚ ባንኪንግ ሲስተም ናይ መን መሳርሒ ምዃኑ ብኸመይ ከም ሰርሕ እዮም ዝዛረቡ ዘለዉ ስለዚ ሓደ ካብቲ ዝብልዎ ዘሎ ፍራክሽናል ባንኪንግ ሲስተም ሕጂ ክንደይ ግዜ ምፅልኩም እያ እንታይ ማለት እዩ ባንክታት ላይሰንስ ተዋሂቦም እንታይ ክገብሩ ገንዘብ ፕሪንት ንገብሩ 100 ቅርሺ ኣቐምጡ ለይ እንድሕር ኢልካዮም ንባንኪ 100 ቅርሺ ኣቐሚጡ ኣለኹ ኣብቲ ባንኪ ኢልካ ኣብቲ ቁፅሪ ናትካ ኣቲኻ እንተሪእኻዮ 100 ኣለካዮም ዝብሉኻ ወይ እሳቶም ካብታ 100 ናትካ 9 ንኻልእ ሰብ እዮም ዘለቅሕዎ 10 ቅርሺ ጥራዮም ትትርፉ ካልእ ምስ መፀ ድማ 10 ቅርሺ ትሪፎም 9 ናቱ ስለዚ እቲ 9 ዝህብዎ ዘለዉ 10 ቅርሺ ናይቲ ሰባት ጥራዮም ገይሮም ዘለዉ እቲ ተሪፉ ዘሎ ኣለቂሖሞ ዘለዉ እንታይ ስለ ዘለዎም እዩ በቲ ናትካ ገንዘብ ተጠቂሞም እዮም ዘለቅሕዎ ዘለዉ እዚ ኻ እንታይ እዩ ኩሉ ሰብ ሓደ መዓልቲ መፂኡ ባንኪ ገንዘብና ምለሰልና እንተይልዎ የብሉን ማለት እዩ 100 ዝሃብካዮ 9 ንኻልእ ኣለቂሕዎ ኣሎ ረብሓ ይረኽበሉ ኣሎ ኩልኻ መፂኻ ሃበኒ እንተልካዮ 9 ተለቂሑ እዩ ዘለካ የምሲ ክበካ ናይ ነፍሲ ወከፍ ሰብ ድማ 9 ኣለቂሕዎ ኣሎ ስለዚ ክንደይ ገንዘብ ፕሪንት ገይሩ ኣሎ ማኒፋክቸር ገይሩ ኣሎ እዚ ገበን እዩ እዚ ስካም እዩ እዮም ዝብልዎቶም ንዑ ዝርድኡ ባንክታት ደይ መደይሎም ኣብ ስርቅን ኣብ ነገራት ኣብ መብልሻውን ወፊሮም ኣለዉ ምስ መን እናሰርሑ ምስ መንግስቲ እቲ መንግስቲ ድማ ረይዎ እዚ እቲ መንግስቲ ዝገበሮ ዘለኻ ካብኦም ዝሓይሽ ኣይኮነን two ways of getting money ዘለዎም ፕሬዚደንት ናይ ኣሜሪካ ዝነበረ ዶናልድ ሬገን ይበሃል ኣብ 80ታት ፕሬዚደንት ናይ ኣሜሪካ ዝነበረ ሓደ ካብቶም ነቲ ኢስታብሊሽመንት ብዙሕ ግዜ ክቃወሞ ዝፈተነ እዩ Government has only two ways of getting money other than raising taxes. It can go into the money market and borrow, competing with its own citizens and driving up interest rates, which it has done, or it can print money, and it's done that. Both methods are inflationary. We're victims. እንታይ ዝብለና ዘሎ እዚ ዘረባ ዝፅቡቅ ገይሩ I hope ኩሉ ነገር ብሰፊሑ ክርዳእና ይክልኒ ግን ገለ ነገር ክርዳእና ክኽእል ኣለዉ ኣብዚ ቻነለይ ትከታተል ዘለኻ someday you're going to be a leader ቢዝነስ ሊደር ዲኻ ክትከውን ገሌኻ ኮይንካ ኣለኻ ኦልሬዲ ገሌኻ ድማ ናይ ሃገር መራሒ ዲኻ ናይ ካምፓኒ መራሒ ዲኻ ናይ ገለ መራሒ ክትከውን ኢኻ ዓድኻ ተመሊስካ ብፍላይ ኣብ ኤርትራ ምክንያት ትምህርቲ ወሲድካ ስለ ዘለኻ እንታይ ይብለኩም ኣሎ መንግስቲ ምንጭ ኣታዊ ናቱ እንታይ ክትፈልጥ ክትክእል ኣለካ መንግስቲ ክገብሮ ኣለዎ ገለ ክትብል ከላካ እምሲ ዝገብሮ መንግስቲ ትክክለኛ መንግስቲ ኣታዊ ናቱ እንታይ እዩ መፍላጥ የድሊ መንግስቲ ኢን ጀነራል ካብ ታክሲስ እዩ ዝረክብ ግብሪ እንተተኸፊሉ እዩ ዝረክብ ኦኬ ግብሪ እንተዘይኣኺልዎ እንታይ ይገብር ይልቃሕ ኖ ሕጂ እሱ ነቲ ናቱ ጥራይ ናይ ኣሜሪካ ድብል ዘሎ ብዙሕ ገንዘብ ስለ ዘድልዮ እምበር ከም በዓል ኤርትራ ተኮይኖም ወርቂ ሸይጦም ድዮም ማዕድናት ሸይጦም እውን ኣታዊ ይረኽቡ እዮም እሱ ግን እቲ ማዕድናት ንቁጠባ ናይ በዓል ኣሜሪካ ትርጉም የብሉ ንእሽተይቲ ካብ ማዕድናት ሸይጥካ ትረኽቦ ገንዘብ ንእሽተይ እዩ ብመንፅር እቲ ባጀት ናይቲ መንግስቲ ማለት ሓደ ትሪልዮን ከባቢ ጥራይ ንወታደራዊ ባጀት የድልዮም ተኮይኑ ንበዓል ኤርትራ ግን ካብ በዓል ማዕድናትን ገለን ዝረኽቦ እውን ኣታዊ ንእሽተይ መንግስቲ ስለ ዝኾነ እኹል ክኸውን ይኽእል እዩ ምሉእ ብምሉእ እኹል ኣይኮነን ግን ኣገዳሲ ክፋል እዩ ካብ ኣለዎም ካብ ግብሪ ኣለዎም እዚ ስለ ደያኽሎም እንታይ ይገብሩ ይልቅሑ እዚ ምልቃሕ ማለት ድማ ካብቲ በዓል ኤርትራ እኳ ካብ ደገ እዮም ክልቅሑ ዝፍትኑ ኣብ ኣሜሪካ ግን ካብቲ ፋይናንሻል ማርኬት ከይዶም ካብ ባንክታት ይልቅሑ ንሳቶም ክልቅሑ ከሎ ምስ ካልኦት ስለ ዝወዳደሩ ዘሎ ወለድ ናይቲ ለቃሕ ይኸብር ስለዚ ነቶም ህዝቢ እውን መናብሮ ይኽፍሎም ኣብ ልዕሊ ድማ እሱ ስለ ዘያኽሎም ፕሪንት ይገብሩ ፕሪንት ክገብሩ ከለካ ኩሉ እዚ ኢንፍሌሽናሪ እዩ ኢንፍሌሽናሪ ማለት ድማ ኩሉ እዚ ነቲ መናብሮ ናይቲ ህዝቢ ንገዛ ክራይ ድዩ ምስ ቤዛ ድዩ ገለ ድዩ ንኩሉ የኽብሮ ማለት እዩ ምክንያቱ ፈይ ገንዘብ ኣብቲ ቁጠባ ስለ ዝኣቱ ፈይ ወረቐት ኣብቲ ቁጠባ ስለ ዝኣቱ እዚ ድማ እቶም ዜጋታት ናይቲ ሃገር ክቃወሙ ኣለዎም እናበሉ እዮም ዝዛረቡ ዘለዉ We're victims of language. The very word inflation leads us to think of it as just high prices. And then, of course, we resent the person who puts on the price tags, forgetting that he or she is also a victim of inflation. Inflation is not just high prices. It's a reduction in the value of our money.
When the money supply is increased, but the goods and services available for buying This president is really, really smart. ነቲ ተራሰብ ንከረድእ ዝገበሮ ፃዕሪ ጥራይ ኣብቲ ኣመሓዳሩ ከሎ ዝገበሮ ካላርሲ እንታይ ዝብል ዘሎ ገለገለ እዚ ዎል ስትሪት ዝበሃል ወይ እውን ፖለቲካል ኤሊት ንህዝቢ ዓለም ብኸመይ ይፃወተሉ ፈሊጥኩም ኣለዎም ብቃላት ፍሉይ ቃላት ኢንፍሌሽን ክበሃል ከሎ ሰብ ዝበዝሐ ሰብ ኣይርድኦን እዩ እንግሊሽ ዘይክእል ተኮይኑ ከይርድኦ እውን ይኽእል እዩ ኢንፍሌሽን ሕጂ እንተተረዲእካ ድማ ቀዳመይ ትመፀካ እንታይ ምንሃር ዋጋታት ኣብቲ ሱፐርማርኬት ምስ ከድካ እቲ እንቋቁሖ ድዩ እቲ ገለ ድዩ ወሲኹ ይፀንሓካ እዚ ኢንፍሌሽን ሰብ መብዛሕትኡ ንዓ ጥራይ ዝወስድ እታ ዝኸፍአት ክፋል ሰብ ዘይርዳእ ብፍላይ ሕብረተሰብና ድማ ዘይርዳእ ነገር እንተሎ ወይ እውን ዘይስተውላለ ነገር እንተሎ እንታይ እያ ምጉዳል ዋጋታት ናይ ምግዛእ ዓቕሚ ገንዘብካ ኣቐሚጥካ ዘለካ ገንዘብካ ድዩ ኣብ ባንኪ ዘሎ ድዩ ዋላ ኣብ ትሕቲ መተራስካ ዘሎ ድዩ ዋላ ኣብ ቦርሳካ ዘሎ ገንዘብ ወረቐት ናቱ ሒዝካ የለካ ናይ ምግዛእ ዓቕሚ ናቱ ክቕህም ከሎ እዚኣ ሰብ ኣይሓስባን እዩ ኣብዚ ቻነል እዚ ዝመላለስ ግን ብውሕዱ ናይ እዚኣ መረዳእታ ክህልዎ ከም ዝኽእል እየ ተስፋ ገብር እዚኣ ዘይተረዳእትኩም እንተላ ወይ እውን ካብ ነዊሕ ኣብዚኣ ተረዳእኩማ እንተለኹም ኣብ ኮሜንት ሰክሽን ክፅበየኩም እየ ምክንያቱ ግን ንምንታይ ሰብ ይርድኦ ነዚ ኩነታት እዚ ብዙሕ ግዜ ክዛረበሉ ዝፍትናን እንታይ ገንዘብካ ኣብ ባንኪ ዘሎ ንዓኻ ኣይኮነን ዘገልግል ዘሎ ሓንቲ እንተዘይገበረ ድማ ከም ዘለዎ ተቐሚጡ ዘሎ ከይመስለካ ናይ ምግዛእ ዓቕምናቱ ናይ ቀሓመይ ዝኸይድ ዘሎ እዚ እናደኸመ ቅድሚ ኣነ 2019 ጀሚረ ከምዚ ክዛረብ ጀሚረ ኢለኩም ካብ ሽዑ ጀሚሩ ወላ ሓንቲ ዘይገበረ ሰብ ክሳብ ሕጂ ክንምንታይ ቫልዩ ናይ ገንዘብካ ከም ዝጎደለ ባይ ዘ ወይ ኮቪድ ምስ ጀመረ እንታይ ኢሎም ድሕሪ ኮቪድ ካብ 2021 ዲ ወላ ገለ መንግስቲ ኣሜሪካ እዚ ኩሉ ዶላር ኣብ ዓለም ዘሎ መን እዩ ከምዚ ኢሉ ፕሬዚደንት ናይ ሃገር ኤርትራ ፕሬዚደንት ኢሳያስ ኣፈወርቂ ኣብ ኢንተርቪው ናቱ ዝበሎ እዩ ኣምፂልኩም ነይረ እዚ ሕጂ ንጥቀመሉ ዘለና ወረቐት ዶላር ዝቀጠለያ ዶላር ዝበሃል 4% ናቱ ድሕሪ ኮቪድ ፕሪንት ኮይኑ 4% ናይዚ ወረቐት እዚ ድሕሪ ኮቪድ ፕሪንትድ ኮይኑ ብኻልእ ኣዘራርባ ንስኻ ሚእቲ ኣለካ ኣነ ሚእቲ ኣለኒ ኩስቶ ሚእቲ ኣለዎ ሳ ሚእቲ ኣለዋ ኩልና መሚእቲ ሒዝና ድኳን ከድና ንገዝእ ነርና ሓደ ሌባ ግን ኣሎ ብጥቃና ነቲ ገንዘብ ፕሪንት ክገብሮ ዝውዕል ንሱ በብሚእቲ ሕጂ እቲ ድኳን ዋጋ ሂበና ምክንያቱ ኣታዊታትና ገለመለን ማሕረ ስለ ዝኾነ እዚ ሰብ እዚ መመፅ እዩ ንኩሉ ዝገዝኦ ተሎ ተገብር እዩ ከኽብረይት ዋጋ ምክንያቱ ብዙሕ ገንዘብ ኣብቲ ሲስተም ስለ ዘሎ ንሕና ግን ደሞዝና ይወሰኸን እንታይ ንኸውን ንሕና ግዳይ ናይቲ ዝግበር ዘሎ ሰራቂ ገንዘብ ፕሪንት ዝገብር ዘሎ ንዓና መናብሮና ይኽፈአልና ኣሎ ነዚ ሰራቂ እዚ ተረኺብካ መንግስቲ ገንዘብ ፕሪንት ዝገብር ሰብ ተረኺቡ ዝኸበደ ገበን እዩ ዝኸበደ ገበን ንሱ እቲ ገበን ክፍፅም ከሎት መንግስቲ ግን ወላ ሓንቲ ዝዛረቦ ሓይሊ የለን that's why ድማ ዶናልድ ሬገን ኣበርቲዑ ዝዛረብ ዘሎ መንግስቲ ሓደ ካብቲ ነቲ ሲስተም ናይ ደቂ ሰባት እናባላሸወ ዝነብር እዩ and that's why we have bitcoin ፕሪንት ክገብሮ ዝኽእል ኣብ ዝሓለፈ 15 ዓመት ኣይተረኣየን ኩሉ ዓይነት ኪላ ናይ ማቴማቲክስ ናይ ክሪፕቶግራፊ ናይ ቴክኖሎጂ ናይ አይቲ ናይ አርቲፊሻል ኢንተሊጀንስ ፈቲኖም እዮም ኮፒ ክገብርዎ every time ኮፒ ክገብሩ ክፍትኑ ከሎ ካልእ ኮይን ገለ ኮይን ሓደ ኮይን እዮም ዝመዙ ቢትኮይን ብሬክ ክገብሮ ዝኽኣለ የለን and that's why 21 ሚሊዮን forever ንሰነይን ክኾና that's why ዓበይቲ ስማርት ሰባት ውሑድ ገንዘብ ኣብኡ ዘቐምጡ ዘሎ ወይ እውን ብዙሕ ገንዘብ ይገዝኡ ዘለዉ ስለዚ ገለ ክፋል ናይዚ 21 ሚሊዮን ወላ 0.2% ናቱ ተሒዝካ እዚ ነገር እዚ እናዓበየ ክኸይድ ከሎ ዜሮ ነይሩ ኣብ 2010 ሎሚ 100,000 ልዕሊ 100,000 ኣብ ከባቢ 100,000 ልዕልዩ እናኸደ ይኸይድ ኣሎ ስለዚ use the opportunity because the other dollar ድዩ ዩሮ ድዩ ካልእ ኩሉ ኢንፍሌሽነሪ እና ፕሪንት እናገብሮ ዝኩሉ ኩናትን ወረ ኩናትን ክመፅእ ከሎ ድማ መመሊሶም እዮም ዘብልዎ ምውዳቕ ናይ መንግስታት ድማ መወዳእታ ዘረባናተይ ምውዳቕ ናይ መንግስታት ብሰንኪ ዚ ፕሪንት እዩ ዝኸውን ሮማን ኤምፓየር ስለምንታይ መይቱ ልዕሊ ዓቕሙ ገንዘብ ክልቃሕ ስለ ዝጀመረ ነቲ ወርቂ ድማ እናሰረቐ እናታለለ እናነእሶ ምስ ከዳ መወዳእታ ዕዳናቱ ክኸፍላ ስለ ዘይካለ ባስትድ ኮይኑ ወዲቑ ካልኦት ኩሎም ንግስነታት ኣብ ፈረንሳይ ዝነበሩ ዲያብ ካልእ እውን መውደቂ ናቶም ብሪቲሽ ኢምፓየር ትማሊ ብኣሜሪካ ዝተተከ ኣብቲ ቀዳማይን ካልኣይ ኩናት ዓለምን ልዕሊ ዓቕሙ ዕዳ ስለ ዝኣተወ እቲ ናቱ ዝነበረ ባጤራ መሬት ዘቢጡ ኣሜሪካ ድማ ላዕሊ ወፂዓ ሕጂ ድማ ኣሜሪካ ንባዕላ በቲ ዝፈጠሮ ተሽግር ነዊሕ ከይዳ ኣላ we don't know how long they will continue ግን ኣብ ቢትኮይን ካ ስለ ዝኸዱ ዘለዉ they will buy another time maybe 50 years ክገዝኡ ይኽእሉ እዮም because America they always find a way ገለ መንገዲ ዝፈጥሩ እዮም እቲ ቢትኮይን ንኣብነት ሕጂ ዶናልድ ትራምፕ መፅኡ strategic reserve asset ክገብሮ ይብል ኣሎ ስለዚ he will create another I don't know 50 years ዲ ወላ 100 ዓመት ክገዝእ ይኽእል ይኸውን ምስ ዘለዎም ሽግራት ነቲ ኩነታት ንክቕፅልዎ we don't know እንታይ ከጋጥም ከም ዝኽእል ግን ንስኺ if you are listening to this video ከትካ ገለ ግበር ኣይብለካን እየ ዘድሊ መፅናዕቲ ግበር ሪሰርች ግበር ባዕልካ ነቲ ነገር ክትፈልጦ ክትርድኦ ፃዓር ኣንደን እቲ ፃዓር ናትካ ውፅኢት ከምፃልካ እዩ እዚኣ ጥራይ ክብለካ ዝኽእል ኣነ ካብ ወፃኢ I don't know እቲ ዘረባ እንተበፅሐ እውን ብዙሕ ትርጉም ኣየምፅን እዩ ንእሽተይ ስምዕዎ ድሓን ኣብ ካልእ ርእሲ ክሰግር እየ Are not. We have too much money chasing too few goods. Wars are usually accompanied by inflation. Everyone is working or fighting,
But production is of weapons and munitions, not things we can buy and use. Now, one way out would be to raise taxes so that government need not borrow or print money. But in all these years of government growth, we've reached... We'll pay off our $35 trillion, hand him a little crypto check, right? We'll hand him a little Bitcoin and wipe out our $35 trillion. But how do you want it to be more كم سمعكم دونالد ترامب من البعض بيتكوين جزينا حدا مع التعدان أبو نخفل نخون زبل إمنت الله دونالد ترامب دما زبل زربانا يمفتام تكبار الله من البعض أب كريبتو سبيس اللهم سمعكم تخونوا كأزي نقرات زكواد حريك زارة ولا حسيباني رقم مستار سلسلة دمس النمبر هذا ميم كوين غير دونالد ترامب أب حنت الليتي أب وشت إسرار 4 ساعات دي ولا قلة كباب 3 بليون جنزب غيرو لي بحال الله نايتا ميم كوين أب كالك زي كم سألكم إيه كنا منتهي كريبتو ربحها 5 لوتر ردي ولا دونالد ترامب سو نعانا وين عخاي اللي يكون كجبرتنا كريبتو كارنسي حقتات متقراي لنفسه this is a businessman that's why ما زوم زريا كنت انا حكو ضد حريد يسرعوا زلو since they are literally paying millions for it. For the last couple of months since Trump's inauguration, they've been hitting up Mar-a-Lago, bending the knee, kissing the ring, doing all the things. And they've done everything from pitching a Doge department to cut spending to cutting fact-checking at their news sites. So what is the reason for all of this? Is it all for influence? Is it for their bottom lines? Is it all for self-preservation? After all, Trump once suggested that Mark Zuckerberg head straight to jail because of Facebook's actions during the campaigns. The sitting president thinks that he knows, and he's sounding the alarm before his exit. Today, including so this is becoming نبزحات سبات الدفر درجاهم كوينو لو بفلا إنهم ليبرالس نعمتات زي حجي حبتامات مس دونالد ترامب سكونوا تسم بدلا قل ملعك تتكبر دلا حصوتي ديمقراطياسا ديمقراطس مو اللي هو توم بجنزبنا بليونيرات يمزنوا برنيرو حجي تابعتهم ناب دونالد ترامب سلستغيروا تيتخون لهم موضوع عالم بتصعنانا ولا تي بريزيدنت جو بايدن وكويو اوليغاركي متين هالو بديمقراطياتنا تغزي بس كسب 4 عامات بوليتيكا كوفا بالكاز نبرمندي جو بايدن ابز كوميلي زارب ابتناي مودا مفانو زرباناتوسي اوليغاركي متينا كنتنققلنا بلا بلا يزبل 40 years اب سلطان اذا هيك كتمرص كلها غنزب زبكا زبرمندي حتى ما دا يكونوا what has changed today لك ابز مريق حجي استقبلت ما دونالد ترامب versus كامالا هاريس من زياده غنزب رغيبو كامالا هاريس ياز بس غنزب بليونيرات بما ስለዚህ ዶናልድ ትራምፕ ወዳት يمزحو ግዝወ ነይሮም ምስተዓወትካ ግን ولا وانتم بانصاركا ዝነበሩ መጽኦም ሳኻዮም ዘጣቁዑ and this is what's happening at the liberal media liberals democrats they have lost it እዞም ቢሊዮነራት ኩሎም እዞም ቢሊዮነራት ኢሎን ማስክ ንኦባማ ይዝድግፍ ነይሩ ዴሞክራት ማለት እዩ ሜታ ሲዮ ማርክ ዛከርበርግ ኒ ፌስቡክ ኒ ዴሞክራት ይዝድግፍ ነይሩ ክሳብ 2010 ጄፍ ቤዞስ ከምኡ ኣፕል ከምኡ ኩላቶም ትካል እኳ ስዑድ ሲንጋፖር ያብቲ ፖለቲካ ነበረን ጉግል ከምኡ ኩላቶም ዴሞክራት እዮም ነይሮም ሎሚ ቀይሮም ምስ ዶናልድ ትራምፕ ኮይኖም ኣለዉ ስለዚ እንታይ ዝብል ዘረባ ኣሎ ኣብ ገለገለ ትፈልጥዎ ትኾኑ እዮም if you can beat them join them ዘይትስዕሮም ተኮይንካ ክትስዕሮ ዘይትኽእል ተኮይንካ ምስኦም ተሓዊስካ ሰለብሬት ግበር ተጠቀመሉ ትዕድል እዩ ማለት ምስ ተኮይንካ ትረብሓሉ ኩነታት ድሕሪ ክትቅይሮ ዘይትኽእል ኮይንካ ዶናልድ ትራምፕ is here to stay ተደይቀቲሎሞ by the way ነገራ መንገዳይ ኣብዚ ክዛረበኩም ብዙሕ ዘረባ እዩ ዝግበር ዘሎ inauguration ናይ ዶናልድ ትራምፕ ኣብ ደገ ከይከውን እውን ይበሃል ኣሎ እቲ ምክንያት ደምፅዎ ዘሎ ድማ ወይዘር ዝሓልክ ክኸውን ስለ ዝኾነ ብላብላ እዮም ዝብሉ ዘለዎ ተሓቂ ግን ፍርህ ኣሎ ኣመና ፍርህ ኣሎ ዶናልድ ትራምፕ ከይቀተል ኣመና ፍርህ ኣሎ this is America ዶናልድ ትራምፕ ክቐትልዎ ዝደልዩ ሓይልታት ኣዝዮም ብርትዓት ምዃኖም ይፈልጡ እዮም ሓደ ካብኣቶም ትስለያዊ መርበብ ናይ ኣሜሪካ እዩ ኣንጻሩ ብዙሕ ስጉምትታት ክወስድ ከም ዝኽእል ይፈልጡ ኣለዉ ዲፈንስ ናይ ኣሜሪካ ንባዕሉ ዶናልድ ትራምፕ ስጋት ክኾኖም እዩ እዚ ኩሉ ኩናት ናይ ዩክሬን እዚ ኩሉ ካልእ ነገራት ጠጠው ከብሎ ተኮይኑ ናይ ብዙሓት ቢልዮናት ካምፓኒታት ክሳራ ከጋጥም ስለ ዝኾነ ነዚ ሰብዚ ብዝተኻለ መጠን ከፀግዕዎ ዝኽእሉ እንተደየ ፀጋዕካ እንታይ ክትገብር ኣለካ ነዚያ ክትደልለካ ኣብዚ ስምዑ ናይ ኣሜሪካ ጉዳይ ውዳን እዩ ስደስናው This without any personal animus at all. I mean, in some ways, I actually kind of feel sorry for Joe Biden. I mean, he's in the twilight years of his life. He is not, obviously, has not been in charge for some time. And I know this by personal observation, and now the whole world knows it. And it's been very, very concerning to me over the last, year and a half since I've had this position. Can you tell us the story when you say personal observation? Well, I mean, it's public now because the Wall Street Journal got it and put it on the front page. But this tree was alone. Mike, what is his name? قال يزبحال نايتي ناي أمريكا هاوس زبحال كلتا تشامبر كلتا انت شو مدي زلون بايتو سنة زبحال الهاوس زبحال نايت هاوس حلافيزي
ናይት ማጆሪቲ ሪፐብሊካን ስለ ዝኾነ ስፒከር ናቶም እዙ ስለዚ እንታይ ይብላ ኣሎ ኣነ ዝሰማዕኮ ጉድ ክነግረኩም ቅድሚ ሕጂ እኳ ሕቡእ እዩ ነይሩ ዝጎዲ እዚ ሕጂ ከውፅአ ከምዚ መዓት ጉድ ኢና ክንሰምዕ ቅድሚ ዓመት ዘጋጠመ ታሪክ እዩ ኣብ ኣሜሪካ መን ከም ዘመሓድር ዝነበረ ክሳብ ሕጂ ተፈልጠና ኣሎ ጆ ባይደን እንታይ ከም ዘጋጠመው ጉድ ስምዑ እዚያ ንቅድሚት ከም ሓሲበ ነይረ ኣጋጣሚ ግን ሓሊፋትኒ ግን ኢትስ ኦራይት important thing ስለዚ ሓለፈ ድማ ሕጂ ክንሰምዖ ንኽእል ኢና ግን ሳዕ ክንዱ ተራ ይብሉን እዚያ ስምዑ ኣስከጅ January a year ago, almost exactly a year ago, I had been asked, I became speaker in October 2023, and there were all sorts of big national security concerns and everything going on, and I started requesting a meeting with the president because, you know, I'm kind of old school, I'm a constitutional law guy. Speaker of the House should be able to talk to the president, especially in times of great national interest and calamity, but they wouldn't let me meet with him, and his staff kept giving me excuses. This went on for like 8 or 9 weeks. I'm sorry, Mr. Speaker, he doesn't have time. What are you talking about? I'm second in line of the presidency. He has time. I need to talk to him. We had... መጀመርያ እዚ ሰብ እዚ ኣብቲ ፖለቲካዊ ስልጣን ኣሜሪካ መበል ካልኣይ እዩ ምክንያት ሃውስ እቲ ባይቶ ካልኣይ ሪፕሬዘንት ዝዓበየ ስልጣን ዘለዎም እዩ ካብቲ ባይቶ ድማ ኣፈኛ ናይቲ ባይቶ ስለዚ ሃውስ ስፒከር ስለ ዝኾነ ልክዕ ማዕ ሪፕሬዘንት ዘይኮነ ካልኣይ ደረጃ ስልጣን ዘለዎ እዩ ምስ ፕሬዚደንት ንክራኸብ ከልኪሎም ነይሮም መን እዮም ዝኽልክልዎ ዘለዎ እቶም ስታፍ ናቱ ስለምንታይ ጆ ባይደን የመሓደር ስለዘይነበረ ጆ ባይደን ንምስሊ ጥራይ ንስእሊ ጥራይ ንካሜራ ጥራይ ዝጥቀምሉ ነይሮም ወረቃቅቲ የምፅኡ ይፍርም ኣብዚ ሕጂ ስምዕዎ ትጉድ ማለት እዩ እንታይ ይፍርም ከም ዝነበረ ኣይፈልጥን እዩ ጆ ባይደን ይልካ ንጆ ባይደን ድማ ክጅምር ከሎ እንተሰሚዕኩም ኣብቲ ናይ ትዋይላይት ዕድሚ እዩ ዘጋጥሞ ዘሎ ንጆ ባይደን ብፍጹም ኣይሓምዮን የሉ ኣነ እውን ከምኡ ኢለኩም እየ ጆ ባይደን ዝሓምየሉ ምክንያት የብለይ ምስ ኣረብኩ ኣነ እውን ኣብ ከምኡ ደረጃ ክወድቀ ኣት ሳም ፖይንት ኣብ ክንደይ ዕድመ ኣይፈልጥን እየ ንጆ ባይደን ነታ ዕድመናቱ ነቲ ዝነበሮ ተፈላጥነት ተጠቂሞም እዮም ነታ ብኮፈሊቶም ሽም ዘለዎ ሰብ ግን ክሰርሕ ዘይክእል ኣእምሮ ስዒቱ ዘሎ ሰብ ደልዮም እዮም ኣምፅኦም ድሕሪውን ከማላ ሃሪስ ወላ ሓንቲ ክትገብር ዘይትኽእል ካብቲ ሓሳባቶም ከም ዘይትወፅእ ምስ ፈለጡ እዮም ብኡ ገይሮም ገይሮም ክትክዎ ፈቲኖም ሕጂ ስምዕዎ ድሕሪ ክንደይ ውግእ ንኸይረኽቦ ከልኪሎሞ እዚ ምስ ፕሬዚደንት ቀጥታ ውርክብ ዘለዎ ክህልዎ ዝግብኦ ሰብ እዩ ነይሩ ምክንያቱ ናይ እቲ ክዛረባ ደልየ ዘለኹ ኣርሲ ድማ ከመይ ኣለካ ሻሂ ክንሰቲ ገለ ኣይኮነን ናሽናል ሴኪሪቲ ሃገራዊ ድሕነት ወሳኒ ዝኾነ ኣርስቲ ምስ ፕሬዚደንት ክዘራረብ ምክንያቱ ስልጣን ናይ ክልቲኦም ኣብ ምውሳን ናይ ናሽናል ሴኪሪቲ ዓብ ስልጣን ዘለዎ እዩ ግን ነቲ ፕሬዚደንት ንኸይረክብ ከልኪሎሞ ነይሮም እሱ ጥራይ ኣይኮነ ዋላ ሚኒስትር ምክልኻል ናይ ኣሜሪካ ዝነበረ ሎይድ ኦስተን ምስ ፕሬዚደንት ክራኸብ ከም ዘይክእል ተኸልኪሉ ከም ዝነበረ ዎል ስትሪት ጆርናል ዝበሃል ኣውፅዎ ነይሩ ስለዚ ንሱ ስለ ደውፅኦ እዩ ደውፅእ ዘሎ ሕጂ ከምዚ ምስጢራት ድማ ብዙሕ ኢና ክንሰምዕ ሃገር ብድሕሪ መጋረጃ ዘመሓድር የመሓድራ ከም ዝነበረ ንዓመታት ሕጂ ጥራይ እውን ኣይኮነ ሕጂ ብወግዒ ስለተፈልጠ ጥራይ I can't say the classified parts, but we had some big national concerns at the time that I was losing sleep over. Finally, I just went to the Hill Press Corps and said, the president is not being allowed to meet with the speaker. There's a problem. So they started putting pressure on him. Long story short, they finally relented. They invited me to the White House. I show up and I realize it's actually an ambush because it's not just me and the president. It's also Kamala Harris, Chuck Schumer, Hakeem, you know, the CIA director, everybody. And then so I walked in the Oval and, I know what this is. They're going to hotbox the speaker on Ukraine. So እንታይ እዩ ድሕሪ ክንደይ ኣብ ሚድያ ወፅየ ፕሬዚደንት ክረኽበኒ ደልየን ምክንያቱ ምስ ፕሬዚደንት ምርካብ ከልዮምኒ ኢሎም ዝተዛረብኩ ድሕሪኡ ርክብ ገይሮምላ ምስ መፃኹ በይኒ ፀንሓንን ኢልካ ዓብ ግሩፕ ድሕሪ መጋረጃ ዘመሓደር ዘሎ ወከልትናቶም ማለት እዩ ናይ ሲአይኤ ሓላፍቲ ናይቲ ሰኔት ዲሞክራት ሓላፍቲ ሹመር ዝብልዎ ካልኦት ተፈላለዩ ኣብኡ ፀኒሖምኒ ኢሉ ስለዚ ክሳዕ ክንደይ ነዚ ሰብኣይ እዚ ከም መጋበርያ ይጥቀምሉ ከም ዝነበሩ ንባይደን እዩ ስምዕዎ እታ ድራማ ናኸፈት እያ ትኸይድ That's what it was. This is probably third week of January. We sit down, we're in the midst of it, and the whole conversation, and I'm going, we don't need to have this conversation. The president reaches over just like this. We're sitting right next to the fireplace in the Oval, and he grabs my arm and he says, the speaker and I just need a couple minutes together. Will y'all just leave us alone? And I looked up on the faces of some of the staff standing around the wall, and they're like, oh, no, he did it. So he called it. He's the commander-in-chief. So everybody leaves, and he and I are standing awkwardly in the middle of the... So, Joe Biden ኣብ መንጎ ንበይና ክገድፉና ስለ ዘይከኣሉ በዓሉ ንዓይ ኢደይ ሒዙ the house speaker of the house ኣነን ንበይና ክንዛረብ ግዜ ክትገድፉልና ዶ ትኽእሉ ምስ በለ ብምሉኦም ሰንቢዶም ከመይ ገይርኹም ብለና ኣሎ ንሕና ዘይንፈልጦ እንታይ ከም ዝዛረብ ከም ዘይፈልጥ እንታይ ይገብር እንታይ ይዛረብን ስለ ዘይፈልጥ ምስጢሮም ክወፅእ ስለ ዝኾነ ሰንቢዶም ኢሉ ግን ፕሬዚደንት ስለ ዝኾነ ድማ ንሱ ዝበሎ ዘረባ ግድን ኢኻ ተኽብሮ ዘለካ ከይፈተው ወፂኦም ኢሉ
مسوت انت قاعد مسمعج Oval Office right over the rug by that coffee table. And I said, Mr. President, thanks for the moments. This is very important. I got some big national security things I need to talk to you about that I've heard and I think you know, and what do we do? But first, real quickly, Mr. President, can I ask you a question? I cannot answer this from my constituents in Louisiana. Sir, why did you pause LNG exports to Europe? Like, I don't understand, liquefied natural gas is in great demand by our allies. Why would you do that? Because you understand, we just talked about Ukraine. You understand you're fueling Vladimir Putin's war machine because they got to get their gas from him, And he looks at me, stunned with this, and he said, I didn't do that. And I said, قدامي تحطتنا ناشنال سكيورتي اي زاربلوني مستيرون سلازخونه تقن دمصو غداي حنت حتى كن قدمي حتى من جماريسي حنت ابر سيز نبرت حتى نيرا الانجز بهال غاز ناي راشا غراغيرو مسعصو ناي امريكا غاز بمراخ غيرو ناي اوروبا شيت نيرو بزح كتدلاينت نيرو نزي نغير زي نابو كم زي كيد غراز غبركم سلامتك تعصو خيلك ازي كابناتي وكلتن عايز امرصون لويزيانا سلامتاي كم تقبر لها ديماند زلو نبرت كاله نداد خالنا خشي كان دلنا سلامتاي سغراغير كالنا مصنعت كنغبرينا دو غليلوم يمغيرو مليروم سلامتاي كم تقبر لها بمبال حتيتيوسي انا يغبركوني لنيلو اب امريكا غدان ايتي لنجن يوروبا زخيز نبر غيرو مليروم بريزنت غنا يفلط نيرو بريزنت يخافريم له باكزيكتيف باور يتفريم له نيرو سمو وجت غود ناتو ازي ما بعلم دوس ويم بعل كال راشا وي China Mr. President, yes, you did. It was an executive order, 3 weeks ago. And he goes, no, I didn't do that. And he's arguing with me. I said, Mr. President, respectfully, could I go out here and ask your secretary to print it out? We'll read it together. You definitely did that. And he goes, oh, you talk about natural gas. Yes, sir. He said, no, you misunderstand. He said, what I did is I signed this thing we're gonna conduct a study on the effects of LNG. I said, no, you're not, sir. You paused it. I know. I have the export terminals in my state. I talked to those people this morning. This is doing massive damage to our economy, national security. It occurred to me, Barry, he was not lying to me. He genuinely did not know what he had signed. And I walked out of that meeting with fear and loathing because I thought, we're in serious trouble. Who is running the country? Like, I don't know who put the paper in front of him, but he didn't know. So, good easy. President Joe Biden አይፈልጥን ነይሩ እንታይ ከም ዝፈረመ ንዑ ሓደ መጽናዕትና የለንጂ ክንገብሪና ፈርመሊሎም የሚበሞ እቲ ወረቀት ዝፈረመሉ ግን ነቲ ሰደድ ካቡ ዝኸይ ዝነበረ ነቶም ሪፐብሊካን ቤዝ ስለ ዝጠቅም ዝነበረ ዲ ወይ ገለ ነቲ ናብ ዩክሬን ዝኸይድ ኣጽዋር ሕራይ መባል ስለ ዝኣበዩ ድዮም ጸቕጦ ገብርሎም ደልዮም እቲ ምክንያት ፍሉጥ ኣይኮነን ግን ካምፓይንታት ናይ ኣሜሪካ ናይ ነዳዲ መብዛሕትኡ ግዜ ሪፐብሊካን እዮም ቶም ካምፓይንታት ነቲ ሪፐብሊካን ፓርቲ እዮም ዝሕግዙ ስለዚ እቲ ነዳዲ እገራቶ ተገይሩሉ ቶም ቤዝ ናይ ሪፐብሊካን መራሕቲ ክህሰዩ እዮም ምክንያቱ እቶም ካምፓይንታትን ህዝብን ኣብኡ ስለ ዝጉዳእ ዘሎ ኣንጻሮም ክትንስእኽሊ ወይ እውን ጸቕጢ ክፈጥረሎም ይኽእል ነቲ ኩናት ናይ ዩክሬን ኣጽዋር ንክቡ ሜቢ በቲ ኮይኑ በቲ ንጆ ባይደን ቀሺሾም እንታይ ከም ዝፍርም ዘሎ ይፈለጠን እንታይ ዝብል ብጀካ ዝኸ ካልእ ኣብ ክንደይ ፈሪሙለ ሰብ ዝከይተረድኦ ማለት እዩ ነዛ ዘረባ እዚኣ መንሸር ገይርዋ ነይሩ እስከ ኢሎን ማስክ ኣነ ኮነ ጌረኩም ኢሉ ኣነ ብግምት ቅድሚ ክንደይ ዓመታት ጆ ባይደን ኣይኮነን ኣብ ኣሜሪካ ዘመሓድር ዘሎ ሓደ ሰብ ኣለ ብድሕሪ መጋረጃ ኣይ ዶንት ኖ ሁ ኢት ኢዝ كل سب ما يكون زبل نير كل سب جو بايدن اسكالا كليب زي كاله عبيتنا ناشونال سكيورتي وسانتات كوسن ايكلني ስለዚህ ኣሜሪካ ብዘይ ተመርፁ ሰባት በዓል ቬቬክስ በዓል ድማ ሰፊሑ እቲ ብድሕሪ መጋረጃ ዘሎ ማሽን እዩ ዘመሓድርና ምባል ይዛረቡ ነይሮም እቲ ሓቂ ድማ ከምቲ ቲዮሪ ዝበሃል ዝነበረ ዘይኮነ ብተግባር ከም ዝኾነ ይወፅእ ኣሎ እዚ ድማ ናይ ብሓቂ ዘገርም ኩነታት ኢና ንርኢ ዘለና ኢዝ ወት ኢዝ ኣነ ድማ ሓበሬታ ጥራይና ባኹም ዘምፅኦ أجي my final thing is كم وترو زي أرسزي ناودا خويا كخيد please نتحبريتان بكم زلنا كنديس عيرنا أنا نمتو لايك بمقبار شير بمقبار سبورت بمقبار كتحجزونا دما ناي وترو تعويد نايم حنت زياهبة ناب أفريقيا كحلفة that's it زيادة ما نسب سلة تجد إسرائيل قبل الله He ran on scared politics. I think it's important to center this conversation to talk about immigration some, and that the last full month of the Biden administration here in December was the lowest crossing at the border since 2020 when Donald Trump was president. Do I agree that if there's bad people in your cows on CNN tonight? They're going to start with the deportation orders. Maybe they have final orders of deportation and saying we're finally going to get you and deport you. That they are going to start with the deportation orders. Maybe. How they have the infrastructure to be able to pull this off on Tuesday. I mean, Tom Homan himself was saying we need 100 air tactics and second. نتي immigration ዝበሃል ኣጀንዳ ዝያዳ ኣጀንዳ ክኸውን ምዃኑ እዮም ዝነግሩ ዘለዉ immigration ዘለዎ ሰብ ወረቐት ዘይብላ ብኣሜሪካ ዘሎ ፕሊስ ንገርዎ he has to be careful ንኣሜሪካ ክኸይ ዝሓስብ ዘሎ እንተሎ ወይ እውን ንስኹም ትሕግዝዎ እንተለኹም ግን it's going to be very difficult ንግዚኡ ኣነስ ኣይገድፎን እየ ንዝብል ሰብ ፅናሓን ሰበልዎ ክሳብ ነገራት ዝፀሪ انت زي اللجن انت زي كتكان انت زي وسنكان
ዝሓሸ ኮይኑ ይስምዓኒ now let's go to Africa ክልተ ነገራት ክርየ ዝኻ I think ኣብ ዝተፈላለየ መድረኽ ንሰምዖ ዘለና ኩነታት ክፍትን እስከ በዚያ ንጀምር President of Nigeria, this is the president of France. I'm going to tell you why this recent meeting in Paris, where they made a deal for France to loan Nigeria $300 million for infrastructure and investments and so on and so forth, is much more than meets the eye. Why it is a major warning not only for the future of Nigeria, but for the future of all of Africa. And why it has less to do with a French and Nigerian friendship and more to do with the presidents of the እዚያ ዘረባ ፈረንሳ ናብተን ሃገራት ከም በዓል ናይጀሪያ ዝኣመሰላ መጋበርያ ዝኾነ ሃገራት ብዙሕ ኢንቨስት ትገብራላ እቲ ዕላማ ድማ ነቶም ንሳቶም ዝፀልእዎም ሃገራት ንምእላይ ንምንታይ ደምፃልኩም ዘለኹም ገለገለ ሃገራት ኣብ ኢትዮጵያ ኢንቨስት ይገብራ ከም ዘለዋ እዚ ድማ ንምንታይ ኣጀንዳ ክኸውን ከም ዝኽእል ኣትሒናያ ዘለና መድረኽ ኢንተንስ ኮምፒቲሽን ኢንተንስ ሴኪሪቲ ኮምፒቲሽን ጂኦፖለቲካል ሴኪሪቲ ኮምፒቲሽን ዘለዎ እዩ ብርቱዕ ዝኾነ ውድድር ይካየድ ስለ ዘሎ ሃገራት ኩሉ ዓይነት ዘለወን ኣብ ናተን ዲስፖዛል ኣብቲ ኣብ ኢደን ዘሎ ቴክኒክስ ኩሉ ክጥቀማ ከም ዝኽእላ እቲ ምስጢር ድማ ነቲ ዘይደልዮ ስልጣን ነቲ ሳሕል ሪጅን ዝበሃል ኤርትራውን ኣብቲ ኣካል ናይቲ ሳሕል ሪጅን እያ ንምብራቕ ከተምፅእ ከለኻ they are going to use everything at their disposal ነቲ ነገራት ንምቕያር watch out ልዑል ጥንቃቐ ከድልየና እዩ ናተይ ስራሕ እንታይ እዩ ከም ጆርጆ ኣካል ናይ ሰላያዊ መንግስቲ ኤርትራ ይኮንኩ ኣነ ኤርትራዊ ስለ ዝኾንኩ ሓድነት ናይ ህዝቢ ኤርትራ ኤርትራውያን ሓድነትና ንሓዝ ኩሉ እቲ ዘለና ከጋጥም ዝኽእል ብድሆ ብሓድነት ጥራይ ክስገር ዝኽእል ስለዚ ቢግ ማኒ is flowing ብዙሕ ገንዘብ ክድርበ ጀሚሩ ኣሎ እቲ ዕላማ ድማ they are going to regime change ዝብል ፈረንሳ ካብዘን ቡርኪና ፋሶ ኒጀር ማሊ ተገሊፋ ከም ዘላ ኩልና ንፈልጦ እዩ ስለዚ ነዚ ቦታ እዚ ንምምላስ they are going to use all techniques ኩሉ ዓይነት ኣብ ኢዶም ዘሎ ኣብ ቅድሚኦም ዘሎ ፀጋታት ተጠቒሞም ነቲ ኩነታት ንምቕያር ክጓየዮም ብዙሓት ሰባት ዕሱባት ክገብሩ እዮም ነቲ ኣጀንዳ ናቶም ዘገልግሉ ሰባት ክቆፅሩ እዮም ብዙሕ ነገር ክቕየር ክፍትን እዩ ስለዚ we need to be careful ናይ እስራኤል ከምፃልኩም ስለ ዝኾነ ቅድሚኡ ግን let's ነዚያ ክውስኻልኩም ሓዳፊቱ እቲ ኩነታት ፅቡቅ ገይሩ ክበርሃልና በዚያ ንቐፅል In Sudan next, and Reuters says the United States is imposing sanctions on Sudanese leader and army chief Abdel Fattah al-Burhan for his role in atrocities and refusal to participate in peace talks. The move comes after the Sudanese army retook a key town from the paramilitary rapid support forces. The RSF leadership confirmed that it had lost. ጉዳይ ናይ ሱዳን ኣብ ዝሓለፈ ኣብታ አልጀዚራ ዝበሃል ዞባ ነታ መደንያ مثلا ተኸታሚ አልመደንያም ዝብሉ ኣብዚ ግን ሜይቢ መደኒ ክኮን ትኽእል እያ ለደይ ኮይና ግን ኣርሙኒ ንዓ እቲ ሰራዊት ናይ ሱዳን ከም ዝተቆፃፀራ ሰራዊት ናይ ሱዳን ድማ ይደፍእ ከም ዘሎ ሰሚዕና ነርና እንግያስ ወት ኣሜሪካ እንታይ ገይራ እገዳ ኣብ ልዕሊ እቲ መራሒ ናይቲ ሰራዊት ሱዳን አልቡርሃን ጀነራል አብዱልፈታህ አልቡርሃን ኣብ ልዕሊኡ እገዳ ኣፅኒዓ ኣላ ኣውሪዳ ኣላ ማለት እዩ ስለዚ እቲ ሱዳን ዝደፍኦ ዘሎ እቲ ሰራዊት ሱዳን ንቅድሚ ዝኸሎ ዘሎ ኣሜሪካ እቲ ደልዮን እያ ዘላ ኣሜሪካ ብተደጋጋሚ ንክልቲኦም ኣብ ጣውላ ከተምፅኦም እያ ትደሊ ዘላ እቲ ዕላማ ድማ ነቲ ሕሜት ዝበሃል ነቲ ናይ RSF ተቐባልነት ሂባ ኣብ ጣውላ እንታይ ክትብሎም እያ ወይ እቲ ሃገር ንክትምቀል ወይ እውን ናቶም ስልጣን ኣብቲ መንግስቲ ዝመፅእ ክልቲኦም ስልጣን ክህልዎም ገለ ነገር ክገብርዎ እቲ ሰራዊት ናይ ሱዳን ወይ እውን እቲ ኣብ ሱዳን ዘሎ መደበር ግን እንታይ እዮም ዝብሉ ዘለዉ ነው እዚ ዕጡቕ ጉጅለ ንሕና መንግስቲ ኢና ክልቴና ማዕረ ክንረአ ይግባአና ንሕና ንሃገር ንምትሓን ንፅዕር ኣለና ንሱ ድማ ሃገር ንምምቃል ኣጀንዳ ናይ ካልኦት ንምስላጥ ንክልቲኦም ብሓደ ዓይኒ ምርኣይ already ነቲ ክግበር ዝኽእል ዲስካሽንስ ዲስክሬዲት ዝገብር ምዃኑ እዮም ዝነግሩ ዘለዉ በዚ ኮይኑ በቲ ኣሜሪካ ኣጀንዳ ናታ ኣብ ሱዳን ጉዳይ ናይ ሱዳን ብቐሊሉ ክፍታሕ ከም ዘይክእል በዚኻ ትርኢ መብዛሕትኡ ሰብ ዝተፈላለየ ቲዮሪታትን ዝተፈላለየ ሓበሬታን ሓሳባትን እዩ ዘለዎ ኣብዚ ጉዳይ እዚ ጉዳይ ናይ ሱዳን ስለምንታይ ከምዚ ደረጃ ወዲቑ እንድሕሪ ኢልና ሱዳን ንነዊሕ ዓመታት ኣብ ፅቡቕ ደረጃ ነይሮም እዮም ብዙሕ ዕድላት ነይርዎም እዩ ሰራዊት ናቶም ከመይ ገይሩን ሃገር ከምዚ ገይሩ ከጥዕና ይከኣለን ቢኮዝ እቲ ሰራዊት ኣብ ነቲ ሃገር ኣብ ዝመቓቐል ነጥብታት ዝተሃነፀ ስለ ዝኾነ እዩ ንኣብነት ልከቲ ሰራዊት እንታይ ይመስል ሰራዊት ናይ ሱዳን ብምሉእ ፀሊም እዩ ህዝቢ ሱዳን ከንታይ እዩ ዝብል ሓውሲ ዓረብ ኮይኑ ኣክት ዝገብር ነይሩ ካርቱም ተነይርካ ኣብ ዝኾነ ቤት ፅሕፈት ክትከይድ ከለካ መን ይፀናካ ፃዓዱ ትመስሉ ወይ ኣትሊስት ናይ ኤርትራውያን ዝመስሉ እዮም ህዝቢ ሱዳን ግን ዝበዝሐ ፀሊም እዩ ዲቕ ዝበለ ኣፍሪካዊ ፀሊም እዩ እቲ ፀሊም ዝበሃል ኣብ ብዙሕ ስልጣናት ኣይነበረን ብጀካ ወታደርን ኣብ ፖሊስን ኣካል ብዙሕ ኣይነበረን እቶም ሽማልያ ብፍላይ ንሰሜን ገፅኩም ድሕሪ ከድኩም እቶም ጃዓሊን ገለ ዝበሃሉ ኣለዉ እሳቶም ኣነ ክሳብ ሓልፈ ጀዲደ ዝበሃል ከይደ ስለ ዝነበርኩ ዶብ ናይ ግብፂ
أبو جس كات كلا حوسي عرب عينات يوم عوزلو سعاد عينات يوم ويون أنت واحدة نعنا زو مسلم نزوم يرترينجل حوسي أي أمانة وود تسألهم زي كنا جنقرب حوسي ينور يمين اتسلطان بب عليتن بب انتاشمون تمغاغيلو سلازنا بري السراويت وننا تو اجندا نيرو حجيتم ناي حميت سراويت تاريخ عليهم اكو كابتم سراويت بحالو زلو صلمتي وصي زباليهم ስለዚህ ብዛዕባ ሱዳን ከማን ጽቡቅ ትክክለኛ ስእሊ ነበረና ኣብቲ ህዝቢ ከምኡውን ኣብ ሸረግ ታሪኻ በዓል ከሰላ ሕጂ እቲ ኤርትራዊ መበቆል ዘለዎ ብዙሕ ሽግር ይዘጋጥማው ምክንያቱ እቲ ካልእ ዓሌት ፀብለልትነት ክገብር ብፍላይ ድማ እቶም ዓረቢና ባህልቲ እንታይ ዝገብሩ ነቶም ጸለምትን ነቶም ኤርትራዊ መበቆል ዘለዎም ቢን ዓምር ድዮም ገለመለ ኣብ ናሕትሕዶም እናባልዑ እዮም ነቲ ስልጣን ክቋፅሩ ወዝፍትን ነይሮም ስለዚ هذا وصو زخون حجراونة تدهاني إسكا أبتدأ خامنات ناتكلم كم تحجها من حساب تبيع زلوا مال زيناوي بومبينا هن تكل دلنا 5 مليون 100 مليون كنا محضرة ما ينخلينا أنا 5% ينخونينا أسرع 3% أوروما محران تلو غيرهم كم يجري نفس التان كن بحتون خل مغاغي كاب مجزع نورومي يدق فالو كان محرات تأكد محرة حيال سلزقون مهور سلزقون وطبعا سلزقون برو محرة ناس قد كانت أوروما تحت زنبري نعها حق زكاة نبل كانوا أوروما تحزو ስለዚ ብተወሮ መልዓልክ መፅምስ ጀመረ ክልትዩ ድማ ንዓለም ምስ መፀ ድማ ንስኻ ጉድ ረኺብካ ቅድሚኡ መለስ ዜናዊ ከይዱ እቶም ንሱ ዝገደፎም ግን ነቲ ናቱ ቴክኒክ ክዕቅብዎ ስለዘይከኣሉ ንትግራዮም ተጓሒፎም ማለት እዩ ምጉሓፍ ጥረ ዘይኮነ ንኣዲስ ኣበባ ምሽ ናብ ስልጣን ክምለሱ ናቶም መሰል ከማን ክሕልው ይከኣሉ ኣሎ መንበር ናቶም ናብ ኣዲስ ኣበባ ክሕዙራ ይከኣሉን ኣለዉ ስለዚ እንታይ ማለት እዩ ኣብ ፍልልያትካ ዝተመርኮሰ ስልጣን ፖለቲካ እንድሕሪ ፈጢርካ ሓደ መዓልቲ ክንደይ ግዜ ክወስድ እዩ ተፈንጂሩ نقولها حدا جاي زخون إثيوبيا كم ناس السودان كتكون ديا I don't know زي فلتو خزارة بايكلني ملكتات جنالو درو بزوج جرجر علوم ترايتي مع كلاي منجسي بأمريكا سلازي حجز براشيا سلازي حجز بتشاينا سلازي حجز كلاتهم إثيوبيا تبع الهجر كتولي دليل I'm telling you إمارات إثيوبيا تبع الهجر كلي دليل بزوج جزلو حنفش نابلغ تهجر كلي دليل تشاينا بزوج جنزاو ينفسكير بالله إثيوبيا تبع الهجر كتولي دليل راشيا إثيوبيا تبع الهجر كتولي دليل أمريكا أوروبا everybody some superpowers إثيوبيا تبع الهجر كله دليل so that's why دم تهجر كم هجر تغطى زلامبر تبكوتات نتابزي بنشارو أمريكا يكون أوروبا إيرترا تبع الهجر كله دليل إيرترا مهلا وادما أنت أرد ليتهم مخاني إذي أستوعبنا كنريون تخيلنا تراي تكونتات أب زبانا زلو أكبابينا زلو كردانا زغل هجي أبتو كونتات أبتي زلو كونتات بعمقات كفتني because right now there is so many things happening لعل إيرترا ترجيو دولسك نابو خبلكم نفسير أجازين عديا زقب راسينا تشت الزلام جزين ساعات النمو قطاب لو من الزنبح من مدرباي أجداس أيقونن سرح لنا زخونة صحفي يخون كاله من دراسي أمر أي تراي أخليو جازة هيرتز لزح تموت تراي عب جوداي جرنا كريو يبلنان بزخونة هابتم عدن دي أزاتري إواز لهم زينا زرقي حوام تايتبلا لهم ببولكم إيرترا سنا إيران وكلنا كوينات بمكياد إسرائيل سقات كويناتا زبل صحف مالتي كم سري وزلهم زرقي حولو حجس كابينا بيوم كراخبو إلهم دفتونو زلو إيرترا حوتي إيران قالنا بالكا إسرائيل نابلكا زقبر تواسو حجون يوش تراي أوكي زي زربازي مچم لنكنه أبت سوشيال أبت ميديا بزح زيد زرب زلو صحافيو زتري وزلهم يو بعفو متيون كزاربا خلو أمتين لكم نيرنا أبتي ناي إسرائيل أقداس فيديو ميديا زخونه سلز وسط حبريتا أقداس النتالو ويو مغنياتو كابزي غازيتا تبغي سوميام أبزي استراتيجيك propaganda لومي CIA يكون موساد زتك عملو تاكتيكالو تاكتيك دي ما قال سبزير دو سبالو ميديا بغازيتا سلز وسط وق بغازيتا بميديا نيز جمر my friends كتردو وقت كله لكم أتي strategic Atlantic Council foreign policy قال ملاز بحالو platforms انتايم زغبر ساتهم opinion يم مجمريا زجمرو سزي you start to speak about that سزي regime change تخين مجمريا بتوم واشنطن بوست دي دمت بفلاي نتي military industrial complex تكمل واشنطن بوست كون خل كم زتري Atlantic Council كون خل foreign policy زبحالالو قال ملا ابزي اتوم يزوز ارتيكل مجمريا بلومبرج ايكونوميست بتوم بابي مت شعو اتزربا اجراك متديو شجر كفطر دي مجمريا بوغير بنا تزاربو يصنعو شعو بمنص كمز ስለተባህለ ውሳነን ወስዳለና ዝብል ዘረባይ እቲ ኩንነትከ እቲ ኩንነት ካልዩ ንዓና ኤርትራ ምስ ኢራን ትሰርሓላ ኢልዩ ድኸስስ ኣብዚውን ካብ ኣፍ ሰሜና
Circling Saudi Arabia. It's creating that ring of fire between Israel and the countries that it actually has peace ties with, whether it's Egypt on its to the west or Jordan. So Iran, they are very smart and they are very capable of manipulating the Silk Road, and they know that they have to control these trade routes. They know that region and they know how to play. So عجوجو in the interview أمودة تاجن زيايا قربت اللي سخف زي بلوم سلا زخون مبر زي تكون الناس نريو زلنا أبي أحمد مسمن الراغبة لابزي مسنا إيران فلوي الأخ أبدي سابا ناي منجست إيران فلوي الأخ أبال ناي تبايتو مجي مس أبدي سابا مس أبي أحمد ترقيب الله. Now you can say كم زدل خاك تزارب خلي خابات أنت هاي بلاكم نيره زي إثيوبيا زبال حيلي أنا كرد زي حجر مالتي I don't know أنت هاي everybody is willing to work with them. زي مالت كم إيرتراوي تريجر كجواب سمعت كتوا كازخ الكونتات عن الرزالنا إيرترا عبد الشانل اللي بتدقق عم تزاري به كنا من تاي بدبلوماتيك عليكم جايين فتن بتي من قصاب إيرترا زلوا political intelligence ناتو العلي بزح جيمات بزح استراتيجية كامكس قاسات يجبريه بردين في الداي out maneuver ويكا اتنا إثيوبيا بزح حزب دقاق لما لقى كله سأبلت الناس اللي زلوا حجرات كل تلون كل تمرج علون إيرترا إثيوبيا زبل دحرمتيوم مسمانيو أمودة توساني خاص تبهله 9 times 10 9 out of 10 كاب عسرت تشعت تجزي إثيوبيا هم دمرتو قال سبعة جي جورجو تبتاهم تبلا تزبي نو بحسوت كمنا كايد لني أنا نتزب حتى في نجريز دلي بتحكي زي تاريخنا نتمرس كتاريخها سورانا إيرترا ندرجسي هل سلاسي حق زنير why didn't American أنا ده حق زنا حتى تنكتب لهم تقولون maybe أبتك زي تحدثنا زي فلتو خزارة بايكل نيجن ما بزحتن هجرات أفريقيا بخمينة سنة رقيبة اتمنى قستي مس فرنسا عند حرر لغينو ناب حبر السوفيت تخيل مو حق زن نزلك ما عاد حاجة زبكة اتمنى قستي مس حبر السوفيت تلو دما ناب أمريكا خيتك حق زون تقول مهنات كل التبلوك سلزي نبرة كابيا مان كابتسكام تسينكا أنت أروحين كابيا مان تخيل نيمان حق زن تلك تحجز كم زين يركض حجد ما كم علمنا تلنا the problem أب إيرترا جونز رياز اللغو تقاطم زخل كونتات مالتيو الجي جل سب إيرترا بنفسها التامن يس that's good كل جزء بنفسها تمام بمسروية أبلا أب صاد في تسقيك أمريكا تشاينا كتقول بخا زخل اختلط لك أب نفسها مسقع قطر حادي جد نفسها مسقع بحال كل دما just حالف أسرع عمد 3 عمد ناس أنت إيرترا ريوه أب نفسها مسقع واقع يخفل لك كاي أب نفسها تطوم مبال واقع يخفلي واقع غمز غفل عم صحافة يكون تسعيف زلو كوننتنا إيرترا تريل لك سلامتاي نساتما يواقو خانيو بقرا جيروم يمزواقوها بعصوا جيروم يمزواقوها بتنصلو جيروم يمزواقوها سلازي زمان كساب إيرترا زلو نا جورجو مخرز دالي كونن كاب جورجو معدا وي بوليسيس دالي كونن زمان سولدو ግን كنك حل زلو خين يسمعنا إيرترا كتكصليا كم هاجر كتكصليا زغصل سديال انت هاجر يا تغص هاجر كتكصليا تلسانس دالي نبدكاي نبدكنا خسغري دالت هاجر كموت كنت خينا كنت تكوننا نافلط خدلو معناته أبين خدوك كتب لك بوليس ناتك رئيس مركزها كونالو all right كل صبغ يزي but alone أبز عالم كسب زلها حيالات دمك كسب زلو أتي مساتو مسجلة نجار تك دول زخنة تك أنت ده غيرك أتي تسألك حيلي أنت جبرك هي وات كابلا شو أمين إيرترا كاب تسأل حدا كسب تسأل شو من كمان لا جز جسار يخمان بيهم كالتفا كوي مع بلا سلامتاي أمريكا سلزة حجزتها no تشاينا سلزة حجزتها no روسيا حجزتها no السعودية حجزتها no nobody بعلى حفيلة سلامتها كتطوي لدهر أمريكا متيا no زيهم حدا جاي تتوكل بلا من إله ذكر على الكاس الذي لأن أمريكا مع رياحين no تغيراتكم انت يا بدي لاسك شفت حبونا زبل أكل سلتسانة أف سكيورتي كونسل إيرترا ممبر يبلا كرسي يبلا إيرترا إيرترا تسمعني أف سكيورتي كونسل معناته إيرترا ترى يقولون 250 هجراتنا عالمنا السكيورتي كونسل يلا 15 هجرات 15 منابرين زلوا 5 دماغ أو منبر علون ويكاتي permanent seat بال مس فيتا باور علون ذات دماغ روسيا تشاينا أمريكا فرنسا عاد إنجليزيين سلزي أب سكيورتي كونسل متيوم نوت جاجيل لهم زبلا كاليلا عند حد دبلوماسي زي بالكا this is why I'm speaking again and again أب دبلوماسي كلي كابتوم سوبر باور استطاعوا بالكاز خل تزيل لابتي أبنت روسيا تبوغير كان درسكا كيت داك تقبل الكتخل no نابنت راشا دقبرتك نغركم very simple السودان إذا تريوز لهم البرهان
أب Security Council أمريكا قد قبل الله إلى مسمى تايجروا نعم السودان شكرا بعلم كفتح يميلو بفيتا باور ناي بوتين وكيل تتوابلوا السودان يزم لكم زلوا سلازا أمريكا تايجرا Security Council سلازا أبيهم ناي بينهم تي أبل إيرترا ودم زلوا ناي بعلم حجون إيرترا أب قداي Security Council رشا تتوقبلوا مخال ويتشاينا زبل أمنات علني but we need to work on those I think the إيرترا تقبروا دللا سبوعي you need to have a superpower up to now UN درجة واقع كازغل أنصارنا من إثيوبيا they have so much of support up to international arena ስለዚህ መጀመሪያ እቲ ዝመጽ ዘሎ ወለዶ ክርድኦ ዘሊ ኣብዚ ቻነል ዘለዎም ገለገለ ኣለኹም ዓበይቲ ነቲ ፖለቲካ ትፈልጥዎ እዚ ቪድዮ እዚኣ ክፋል እዚኣ ንዓዎም ኣይትምልከትንያ ፕሊዝ ነቲ ንእሽተይ ወለዶ ክፈልጦ ዘለዎ ስለ ዝኾነ ይዛረብ ዘለኹ እቶም ዓበይቲ ፖለቲካ ዝፀገምኩም ገለመለ maybe እዚኣ ስኪፕ ግበርዋ I'm talking to the young people ነዚ ነገራት እዚኣ ኣብ ኩንነት ዘይፈልጥዎ ዲፕሎማሲ ክሳዕ ክንደይ ኣገዳሲ ምዃኑ ኣብይ ኣሕመድ ምስ ኢራን ርክብ ኣለዎ how come ኣሜሪካ ትድግፈላ IMF ገንዘብ ዝህቦ ዘሎ ናይ ኢራን ምስ ብሪክስ ኣትዩ ኣሎ ኣብ ብሪክስ ኣትዩ ምስ ቻይናን ራሽያን ዝምድና ይፈጥር ኣሎ ብሪክስ ንኣሜሪካ ዓብ ስጋ ዝፈጥረላ እዩ ባት ኣብ ብሪክስ ኣትዮም ከለዉ ቀዋሚ መንበር ኮይኖም ከለዉ ኣብ ብሪክስ እንታይ ይገብሩ ኣሎ IMF ፋንድ ይገብሮም ኣሎ so they are playing all sides China invest ይገብረሎም ኣላ በቲ ድማ ኣሜሪካን ኢንስቲትዩሽንስ ኤውሮፓ ገንዘብ ኢንቨስት ይገብረሎም ኣሎ ስለዚ these people have an advantage አንጻር ኤርትራ ማለት እዩ ኣይግበሩ ወላ እቲ ኩናት ክመጽእ ተኮይኑ እውን ኣብ መወዳእታ ሕማቕ ዘረባ ወይ ስምዒትኩም ክትንክፈኩም ኢለ ኣይኮንኩም ግን እቲ ኩንነት ተደይ ተረዲና ኩሉ ግዜ ችግር እዩ እቲ ኩንነት እንታይ ኢትዮጵያ ሌፍት ኤንድ ራይት ደገፍ ትረክብ ኣላ ብፀጋምን የማንን ብኩሉ ደገፍ ትረክብ ኣላ በንጻር ኤርትራ ኣይተሓትትና ኣላ ክብል ኣይክልኒ ተሓትት እያ ካብ በዓል ዩኤን ገለመለ ኮ ወላ ካብዚ ዩኒሴፍ ገለመለ UNDP ኮ ገለ ሓገዛት ትረክብ እያ ማለት ኣብ ኢንስታግራም ናቶም ተሪኻ ገለ ፕሮጀክትና ሽዲጋታ ድዩ ገለ ቤት ትምህርታት ድዩ ገለመለ ኣምቡላንሳት 4 ሂቦም ነይሮም ኣብ ዝሓለፈ ገለመለ ይገብሩ እዮም ኣይገብሩንም ኤርትራውን ሓገዝ የድልያ ያኔ ማስ ኤርትራ ኮ ዛንፈልጣ ኤርትራ ሓገዝ የድልያ እዩ እንተተኻይሉ ጥራይ እንታይ እዩ ክብርካ ሸጥካ ሃገርካ ሉላውነትካ ሸጥካ ሓገዝ ኢና እንደልደለና እምበር እቲ ዝዓብየ ነገር ግን እቲ ዝዓብየ ነገር እቲ ድሕሪት ዝዛረበ እዩ ስለዚ እዚ ዝፀሓፈ እዚ ፈተላ በዓል እዚ ንኤርትራ ቤን ከፀልማ ቤን ክፋእ ክፈጥረላ ክእል ንኤርትራ ከመይ ገይረ ከሸይጥና ክእል እዩ ስራሕናቱ እቲ ንሪኦ ዘለና ኢራን ምስ ኢትዮጵያ ብወቅዒ ይሰርሕ ኣሎ ኣብ ሱዳን ድሮናት ሂባ ኣሎ ትብሃል ኣሎ ንኤርትራስ ኣበይ ተራኺቡ ዌር ዲድ ኤርትራ ምስ ኢራን ተራኺባ የስ ኣብቲ መመረቕታ ናይቲ ፕሬዚደንት ፔዜሽኪያን ሚኒስትሪ ውድያት ወፃኢ ናይ ኤርትራ ከይዱ ነይሩ ሶዳዝ መዓት ፖለቲከኛታት ኣብይ ኣሕመድ ኣብ ብሪክስ ኣብ ኸዛን ምስ ፕሬዚደንት ናይ ኢራን ባይላተራል ሪሌሽንስ ገይሩ ነይሩ ምስ ፔዜሽኪያን ተራኺቦም ነይሮም ስለዚ ምስ ኢራን ዘለዎም ዝምድና ድሮን ክገዝእ ስለደሊ ድማ ሕግብግብ ዝብል ዘሎ ኣይከነስዩም ካብ ኢራን ክትገዝኦ ትኽእል ክልተ ነገር ጥራይ ወይ ነዳዲ ወይ ድሮን እዩ ኣብዘን ክልተ ነገራት ጥራይ ሓያላት ዘለዎ ሰብ ስለዚ እዚ ምስ ኢራን ሕግብግብ ዝበሃል ዘሎ ናይ ኣቢ it can only be one thing ድሮን ንክገዝእ ዝኸውን ምክንያቱ ትርኩ ኣብያ ኣተላ ትርኩ ምስ ሶማልን ገለን ስለ ዘላ ገለመለ ድሮናት ከይትሸጠሉ ትኽእል እያ ስለዚ he needs something ኣብ ልዕሊ ህዝቡ ኣሽቃላል ንክፃወት ማለት እዩ እዚ ነገራት ዛሰብ ኢና ክንሪኢ ኣለና ቀፂልና ኣብዚኣ እዚኣ እውን ከተሓዘልኩም እየ እዚ ከዓ ኣዘርቤጃን እዩ ኣብ ኤርትራ መራኽብ ናቱ መፅአን ኣለዋ ሕጊ ጥሒሰን ኣብ ባሕሪ ናይ ኤርትራ ከለዋ ተታሒዘን ሰለስተ ገለገለ ሓበሬታታት ከም ዝወፅእ ዘሎ ድማ ኣፅዋር እየን ተሸኪመን ነይረን እታ ኣፅዋር ድማ ናብ ኢትዮጵያ ዝኸይ ዝነበረ ኢሎም ፅቡቅ ገበረዎ ሻዕብያ መሓዞም ፅቡቅ ገበረዎ ኣይ ዶንት ኬር እንድሕሪ እቲ ሓቂ ኮይኑ ዝዘረባ እዚ ፅቡቅ ገበረዎ ኣይ ዶንት ኬር ገዳድዮም ከብርዱ ዋላ ፈንጠዝያ ኣፅዋርቲ ኮይኑ ድሮናት ኮይኑ ቴክ ደ ሪስክ ኣነ ናይ ኤርትራ ፅቡቅ ገበረት ባህላ ኢፍ ዳት ኢዝ ዘ ኬስ ናብ ኢትዮጵያ ዝኸይ ዝነበረ ኣፅዋርቲ ኮይኑ ኣይዶ ብዘየገድስ እንታይ ዓይነት ፀገም ከምፃልናይ ብሎክ ደም እንተደይ ወሰድካያ ብሎክ ደም ፈር as long as you can ምክንያቱ ኣብዚ ሕጂ ዘሎ ቴንሽን ናይ ጂኦፖለቲካ ናብ ኢትዮጵያ ምዝዳት ንኢትዮጵያውያን ፅቡቅ ኣይኮነን ምክንያቱ ኢትዮጵያውያን እዮም ክሓርዱ ዝውዕሉ ዘሎ ኣሚን እቶም ጀነራላቶም እንታይ ይብልለዎ ንሪኦም ኣለና ስለዚ ኣዘርቤጃን is doing the same ሓደጋ ክኸውን ዝኽእል ነገራት ኢና ንርኢ ዘለና ባት እዚ ኩሉ እናተኻየደ ከሎ ወላ ሓንቲ እቲ ንሳቶም ዝዛረብዎ ዘለዉ ዘረባ ድማ ኣስዒልካ ምርኣይ የድሊ ቀሰበት ሁኔታ ነው የነበረው። ይሄ የሚያሳየው ቀደም ሲልም ኢትዮጵያን የማፈኑ አካሄድ ከቀይ ባህር በማራቅ ተገበራል ብለው ባሰቡ ኃይሎች የተቀናጀና የታሰበበት አካሄድ እንደነበረ ያሳያል። ስለዚህ ይህን ጥያቄ በማንሳታችን የሶማሊያ መንግስት አንዳንድ ሕጂ እዚ ሓደ ካብቶም ሚሊታሪ ኤሊት ናይ ኢትዮጵያ እዩ and አንጻር ኤርትራ ፖዚሽን ሒዙ ይዛረብ ኣሎ ኣብዚ እውን እንተመሊስካ እንተሪኻዮ ከምዚ ከሰናብደና ኣይኮነን
ሓንቲ ብዚያ ክነግረኩም ምናልባት አይሆብ ኣብዚያ ደረጃ በፂሕኩም ዘለኹም ኣብዚያ ግዜ እዚያ በፂሕኩም ዘለኹም ኤርትራ ክትልያ ንሓዋሩ ክትልያ ኢትዮጵያ ምስመን ዘይሰርሐ እዚ ሃገር እዚያ ኣነ ዝብል ዘለኹ ናብቲ ምቾት ንክንከይድ ቁጠባና ንክበራበር እየ ዝብል ዘሎ እምበር ብወታደራዊ ዓይኒ እዚኦም ሎሚ ዝሕግዝዋ ዘለዉ 56 ዕፅፊ ናቶም ተሓጊዞም እዮም ቅድሚ ሕጂ ወላ ሓንቲ ድማ የምፅኡን ኤርትራ ድማ ኣብ ሳሕል ከላ እዩ ካልእ በገዳ ኩሉ ተፈቲኑ ኤርትራ ክትቅፅል እያ ጥራይ እንታይ እዩ ቅልጣፈ መረዳእታ ስፍሓት ናይ መረዳእታ ክንቅፅል ኢና ማለት ግን ኩነታትና ካብዚ ዘለዎ ኣፀቢቑ ክቐለሉ ዝኽእል መንገዲ ደይንፈጥር ኢና ንብል ዘለና ስለዚ እቲ ዘረባ ብጌጋ ይንረዳእዮ ንስማዮ ብዚ ብለህ እንደ አንድ ኤሊት የምታልፈው ነገር አይደለም ኢምፕላይ የሚያደርጋቸው ነገሮች አሉ ይሄን ደግሞ አሁን ከትራምፕ መንግስት መምጣት ጋር በተለይ ደግሞ ከቲቦር ናጊ እና ዶክተር ፒተር ፋም ሹመት ጋር ተያይዞ በኤርትራ መጀመሪያ ሶሪ እዚያ ከምጻልኩም ሓሲበ ነይረ ኤርትራ እንታይ መሊሳ ጉዳይና እስራኤል ኣብ ጉዳይና ቀይ ባህር ክትመጽያ ዶ ገለዶ እቲ ኤርትራ ዶ ገለጽ ባህል ዘሎ ኤርትራ ሓደ ይመርገጽ ናታ እሱ ድማ ናይ ፈለስጤም ጉዳይ ፈለስጤማውያን ቃንዞም ይኣክል መፍትሒ ክረኽቡ ይግባእ ዝብል መልሲ ሂባላ ኤርትራ ማለት እዩ እዚ ዕለት 19 ወርሒ 1 2015 ብወቅዒ መንግስቲ ኤርትራ ብመንገዲ ኣፈኛ ሚኒስትር ሓበሬታ ናይ ኤርትራ ኣቶ የማነ ገብረ መስቀል ዝወፅእ ሓበሬታ እዩ ስለዚ the people and government of Eritrea urge all peace-loving people to extend their support to the crystallization of the ultimate aspiration of the people of Palestine for an independent Palestinian state. Now this is a strong statement. ንፈለስጤም ምድጋፍ ማለት አንጻር እስራኤል ይኹሉ ግዜ ፈለስጤም ክድግፉ ይግባም ዶ? yes ኣብ ዓለም ዝተበደሉ ህዝቢ እንተለዉ ህዝቢ ፈለስጤም እዩ ባት ናይ ኤርትራ ሰፖርት ይገብረሎም ይኽእል I don't think ናይ ኤርትራ ሰፖርት ህዝቢ ዓለም ብዙሕ ይድግፎም ኣላብኮ ኣፈቐዱ ናይ ኤርትራ ምድጋፍ ኤርትራ መርገፂያ ተነፅር ዘላ ፖለቲካሊ ኮሬክት እዚ ወላ ሓንቲ ጉድለት የብሉን I just ናተይ ፐርሰናል ኦፒኒየን መንግስቲ ኤርትራ ስለምንታይ ይገብር እንታይ ዕላማ ኣለዎ ናቲ ዕላማ ዘለዎ እዩ ግን I wouldn't ኣነስ ደስ ኣይምበለኒ ዘይምባሉ ኤርትራ ክንደይ ግዜ ቅድሚ ሕጂ ስለ ዝበለቶ ነዚ ነገራት እዚ ሎሚ ሕጂ እውን ደጊምካ ምፅሓፍ ኣገዳስነት ነይርዎ ዳይነበረን እሶም ዝያዳ ፈልጥዎ ከም ጆርጆ ናቴሪቶ ግን ፅቡቅ ኣይመስለንን ኢለ እየ ዝወስድ ምክንያቱ እስራኤል ፀላእ እያ ትደሊ ዘላ ምክንያቱ እቲ ነተንያሁ ዝበሃል ብውግእ እዩ ዝነብር ኣብ ዕግርግር እዩ ዝነብር ኩሉ ነገሩ ኣብ ዕግርግር እዩ ኣብ ሰላም ስልጣን ክህልዎ ኣይኮነን ስለዚ ፀላእቲ ኢኻ ዝደሊ ዘሎ ሓማስ ኦልሬዲ ከይፈተወ ተዓሪቁሎ እዩ ዝበሃል ዘሎ ዶናልድ ትራምፕ ክሕግዞ ስለዘይክእል ገለ እዩ ዝበሃል ዘሎ ግን ኩናት ከዓ ይደሊ እሱ ስለዚ ምናልባት ኣብቲ ንሑቱ ኢሉ ገለ መለይሉ ሽግራት ከይፈጥረልና ስጋት ስለ ዘለኒ ኣነ እምበር ናይ ህዝቢ ፈለስጤም ፅቡቅ ፀሊኤ ወይ እውን ሕስሓሲ ዘሎም ኣይኮንኩን ፈለስጤም ይግብኦም እዩ ግን ኣገይን ኣብ ዓይኒ ናይ እስራኤል ማለት መንግስቲ ኣሜሪካ ዝዝውር እስራኤል ምዃኑ ትፈልጥዮም ዶናልድ ትራምፕ ድዩ ባይደን ድዩ ወላ ስግንጢር ይምፃእ እስራኤል እያ ትዝውሮ እቲ ኤፓክ ዝበሃል ናቶም ዘይተዓደነ ዓቕሚ ዘለዎ ስለዚ ኢፍ እስራኤል ወንት ሳምቲንግ ኣብ ከባቢና ብዘይ ቃል ዓለም ይፍፀመላ መንግስቲ ኣሜሪካ ንእስራኤል ኖ ንስኹም ትጋገዩ ኣለኹም ገለ ዝበሃል የለን ወላ ሓዊ ይኹን ኣሜሪካ ክሳራ ይኹን እስራኤል ትደልዮ የሰር የስማያም ጥራይ ኣሜሪካ ኮሚቲ ፖሊሲ ናታ ፎሬን ፖሊሲ ናታ ስለዚ ኤርትራ ድማ ምስ ፈለስጤም ምስ ካልኦት ሃገራት ኮይና ከም ትገብር ዘላ ግን ፐርሰናሊ አይ ዲድንት ላይክ ኢት ግን ነቲ መንግስቲ ናቱ ኣካይዳ ናቱ ስራሕን ስለ ዘለዎ ኣብታታት ብዙሕ ክዛረብ ኣይክእልኒ ኣብቲ ጀሚረልኩም ፀናሕኩ ኣበይ ገርያ let's go to ኣብዚያ ዘላ እዚያ ስምዕዋ ሓንቲ ዘረባ ኣብዚያ ክሰምዑ ደልየ ኣለዉ እና አቋም ያላቸው ሁለት ሰዎች ወደ ስልጣን መምጣታቸው ታሳቢ አድርገህ በተለይ ከኢሳያስ ጋር ያላቸውን አቋም አያይዘህ ስታየው እንዴት ታየዋለህ? የኢሳያስ ዕጣ ፈንታ ምንድን ነው? መጨረሻው የተቀረበ አይመስልም? የኢትዮጵያ አቋም የአሜሪካኖቹ ሹመትና አካሄድ ስትመለከተው ያ እንግዲህ መጀመሪያውንም አንተ እንዳልከው የኤርትራ ፕሮጀክቱን የወሰደ መጠቀሚያ የሆነ ዛቢያ ነው ኢትዮጵያን በመጥላት ከኢትዮጵያ ውስጥ እንዳልኩ እንግዲህ ዛቢያ አታውቅም? የመጥረቢያ መቋጫው መጥረቢያ የሚገባበት ፓውን የሚሉት በእንግሊዘኛ ማለት ነው። እና I mean they can say whatever they want ኣነ ኢለኩም የቅድሚ ሕጂ ዝበልዎ እንተበሉ ትሪገር ኣይገብርንናይ ከም ሰብ ገለ ቁርብቲ ዘረባናቶም ልዕሊ ዓቕሞም ስለ ዝዛረቡ ክስማዓካ ይኽእል ግን I really don't care እንታይ ይብሉ እንታይ ግን ታገዳስነት መረዳእታ ናቶም ጥራይና ንወስድ እዚ ኤሊት እዚ ትማልኒ ኤርትራ ዝብሉ ዝነበረ ካብ ኢትዮጵያ ሕማቕ እንተመፀ እንታይ ኢለኩም ንሓድነትና ፅቡቅ እዩ እዚኣቶም ንፈትወኩም ኢና ኣጆኹም ተበሉና ጥራዩ ከፍርሃና ዘለዎ ቢኮዝ
ፈንጂ ምዃና ክትፈልጡ ትክእሉ ኣለኩም ትግራዋይ ይኹን ኣምሓራ ይኹን ኦሮሞ ይኹን whatever ኣብታ 4 ኪሎ ትበሃል ዘላ ዘሎ ምስቲ 4 ኪሎ ዘሎ መንግስቲ ዝደናገጽ ካሊልና ተጀሚሩ መፈንጠራ ምዃና ጥራይ ይፍለጡ እምበር እዚኣቶም ኤርትራ ከምዚያ ማለት ዝብልዎ ዘለው ሰብ እዚ እዩ ለንቀነ በዚያ ሕጂ ሌተስት ፖስት ናትያ ናይዚ ቲቦር ናጊ ዝበሃል ኣብቲ ስቴት ዲፓርትመንት ተፀዊዑ ኣሎ መልካም የጥምቀት በዓል ኣብ ኢትዮጵያ አምባሳደር ዝነበረ ሃፒ ጥምቀት ኤፒፋኒ to those in Ethiopia celebrating this holy and spectacular festival. He knows about Ertra ጥምቀት ከም ዝበሃል but he doesn't care. Ertra ግድሶኒ may the festival of baptism also baptize Ethiopia into an era of peace, prosperity and national reconciliation. ስለምታይ እንድሕሪ ሰላምን ርግኣትን እንድሕሪ ኣለዋ ኮይኑ ነታ ኣጀንዳ ናይ ኤርትራ ረጅም ቸንጅ እውን ክሕግዞም ስለዝኽእል ስለዝደሊ እምበር እዚ ሰብዚ ዲፕሎማት እዩ ጥምቀት ኣብ ኤርትራውን ይበዓል እዩ ሴም ካልቸር ኣሎ ስለዚ ከም ዲፕሎማት ኣመንቲ ክርስትና በኤርትራ ኢትዮጵያ ንኽብል ከቢድ ኣይነበረን but he doesn't care about ኤርትራ yet እዚ ክሕግዞም ዝደልዩ ሰባት ካለው እዚ ረጂም ቸንጅ ገይሩ ኣብታ ኮረሻ ኮፍ ከብሎም ዝኽእል ግን anyway ናይዚኣቶም ሓልዮት ኩሉ ግዜ ፓኬጅ ስለዝኾነ እንተተረፈካ እውን ዝበለፀ እዩ ግን እንታይ ዓይነት ኢንቴንሽን ከም ዘለዎም ኣካይዳናቶም ኣተሓሳስባናቶም ፅቡቅ ጌርካ ፈሊጥካ ምፅናሕ ግን ነቲ ክንከዶ እንደሊ ነቲ ክንወስዶ እንደሊ ስጉምትታት ልዑል ኣገዳስነት ከም ዘለዎ نعطي ناي مودا تارجت أنا بطلق عبزمني أنا بيوت كله أبسمرة عجامة دبحال يدرس مسرحنا تقرأي دبحال سينما مسرحنا شراء دبحال منا في الشغل مسرحنا مغرو دبحال بيت مجد من كفتنا أنا أبزمني زيادة زي جرس أين ورقوا أنا حلم عليه ويموت ويكا حولت تقرأي سي أبتزعبه كله أسمرة تتخيدوا ريوم تبقى زمتكتم نعطينا مودا تارجت اوكي سمعنا لنا سب كحلم مسؤوليو شو انتينا نرجع لنا كل سبنا بسبب زبنا بقدقادو دي بحال ولا كلنا نبوتا اتخيل الله سب مالتيو ابزيا زمني اتي زحل مزلوسي ናይ መቐለ ናይ ትግራይ ዩኒቨርሲቲ ኣብ ትግራይ እንተኾነ እንታይ ፀገም ኣሎ ናይ ውቕሮ ሬስቶራንት ኣብ ውቕሮ እንተገበርካዮ ሓይሽን ናይ ሽረ ሲነማ ኣብ ሽረ እንተገበርካዮ ሓይሽን ዋይ ውድ ኣብ ኤርትራ ኣብ ኣስመራ ነፍሱ ዝኻለ ታሪክ ንዘለዎ ናይ ትግራይ ቦታታት ንክገብረሉ ዝሓልም ዘሎ ኤግዛክትሊ ነዚ ምስ በለ ዘጣቅዑሉ ሰባት መላውን ድማ ይትገርመናኒ what is the point ኣብ ኤርትራ እዩ ማለት ምስተጋሩ ዲፕሎማሲ ሰላም ፍቅሪ ክልወካ ነበር እዩ ምስ ሱዳን ኣብተ ሰነይ ዘሎ ምስ ከሰላ ዘሎ ፍቅሪ እንተለዎ ፀገም የብሉን ኣብ ሰንዓፈ ወይ ዓዱ ኻላ ዘሎ ምስቲ ኣብ ትግራይ ዘሎ ሰላም እንተለዎ ፅቡቅ እዩ ኣብ ዓሰብ ዘሎ ምስ ጅቡቲ ዘሎ ሰላም እንተለዎ ፅቡቅ እዩ ፀገም የብሉን እንታይ የምፅኦ ግን ታሪክ ናትካ ከለካሲ ናይ ካልእ እቲ ማግኒቱድ እቲ ዕምቆት ናይቲ ዘሎ ፀገማት ንምርኣይ ጥራይ ኤርትራ ንዝኸደ ናብዚ ከምፅኣኩም ስለ ዝደለኹ እየ ነዚ ውይ ክብሉ ስለ ዝረኣኹ እየ ዳንኤል ከማል ኣስመራ ከመይ ፀኒሕኩም ስድራ ከመይ ፀኒሕምኩም ህይወት ከመይ ፀኒሕኩም ብኣኻ ክጅምር መንኩም ዓብሞ ዕድመ ኳስ ዓቢ ግን ኣነ ዕድማት እየ دخلنا خينو دارجة 10 معتين حلفنا دلنا كما يتانيحو خبها الكله تتبعي واتسانا حلون دي عدنا دي زنافنا يبوتا زبها للوكين باي وين قعدنا خلاه 10 معتين تحنت خف تحنت تبلد تحنت خف تحنتي perfection بالي يلا ميركم كما يرغبكم The conference which I'm قداس من بارو International Conference for Eritrean Studies ICES انديزبل حجي عالم لخاوي مصنعت بزعبا قد ايرترا مالتي حجي وصا قد ياز ملكتالو عالم كنتات ملكتالو جيوبوليتكس ملكتالو ناي زبانا ملكتالو ناي محداث فرس نبره تحت قرصي كاب صرقياتا جميركا ولا ختماتات بعبيت رئيستي زتكور اندي ديرو حجي كرم جونا فتشن 10 شنا فغبرلو خمزيات عرس تلايلو كنزي درلينا دلو كابت حدا ون بطلبو نبرنا
ኤርትራውያን ሲ ብዛዕባ ናይ ኩነታቶም ብዛተይሉ ተምሁራት ኣካላትና ዘሳተፍሉ ኩነታት ክህሉ ኣለዎ ክንብል ከለና ንህለ መፂ ማለት እዩ ሕጂ ጅምር ከይበለ እታ ዓመ ምስ ተመደበት ካብቲ ንዑ ምእንቲ ሰብ ክፈልጦ ኣብ ምግዋሕን ደለና ድሌት ኣብ ምርኣይን ጌርናይ ማለት እዩ ሕጂ ዝኽበሃል ከሎ ግን ኣነ ንመጀመርያ ግዜ ዝሳተፍ ዘለኹ ዋላ ትርእስቱ ዋላ እቲ ዕላሙ ረዳእኒ ዳ እምበር ክሳብ ክንደይ ብደይናይ ኣገባብ ከም ንፍፀም ብዙሕ ኣይተረዳእኒ ነይሩ ሕጂ ካብቲ ትገርም ሰፊሕ ስለ ዝኾነ ናይ 3 መዓልቲ ከየንዋሕኩ ሓደ ካብ ላዕለዎት ፅፍሒ ዘለው መራሕቲ መንግስቲ መራሕቲ ውድብ ጀሚርካ ክሳብ ድታሕት ዘሎ መንእሰያት በቲ ዝተባሃሎም ንናቶም ተራ ዘለዎ ማለት እዩ ደበርከትዎ ክርኢ ከለኹ ናይ ብሓቂ ብሕፅር ዝበለ ዝሃገር ሰብ ኣለዋ እዩ ዘብል ዝኽበሃል ከሎ ንፕሮፓጋንዳ ዶ ንካልእ ዶ ኣለዋ እንዳበልካ ስልካ መዕፀዊ ድኸውን ነገር ኣይኮነን ዝሃገር ሰብ ክህልዋት እንተደኣ ኮይኑ ከምዚታት ክግበር ኣለዎ ንብል ነርና ኒና ብግብሪ ዝሃገር ሰብ ኣለዋ ተራእዩ ካብዚ ንላዕሊ ክግበር ከም ድኽእል ተራእዩ ፅማቕ ናይቲ ኮንፈረንስ ዓብዪ እዩ ግን ነዛ ዕደትናትና ብጣዕሚ ተሓጊዝና ምክንያቱ ክትገልፆ ክትእክቦ ዶ ይትኽእል እዩ በዚ መሰረት ከዓ ሕፅር ኣቢለ ምስጋና ክብል ምክንያቱ ንሓንሳሲ ዓድኹም ኣትይኹም ክበሃል ከሎ ካብታ ኣቀባብላ ናተይ ዝገበርካያ ኣብታ ኤርፖርት እሳያ ትጅመር እሞ ግን ኣብቲ መኣዲ ዘት ናይቲ ሃገር ብዛዕባ ዝገበረሉ ከዓ ብዓጀባት ዓዲምኩም ተባሂሉ ሲ ገዛና ንኣቱ ኣለና ማለት እዩ ማዕፆ ናይ ኣስመራ ፓላስ ትኽፍት ኣቢሉ ክንኣቱ ከለናስ ገዛና ንኣቱ ኣለና ማለት እዩ ሕጂ ኸባያ ትጅምር ሕጂ እቱ ምስ በልና ኣትሒዝካ ኣቐዲሙ ድመፅእ ኣኸይበኛ ካብ ዓበይቲ መራሕቲ ጀሚርካ ክሳብ ካልኦት ዘይንፈልጦም ሃንጎፋ ኢሎም ሓቒፎም ስዒቦም እንቋዕ ዳሕን መፅኹም ካብ ዝብል መንፈስ ጀመረ ክሳብ ሕጂ ትቕፅል ኣላ እሞ ከምኡ እዛ ኮንፈረንስ ናይ ብሓቂ ጠቂማትና ኣብኡ ተበገሰ ኣብኡ ተጀመረ ዕላላት ከዓ ንኸነስፍሖ ኣብ ሰሙን እዚ እውን ብዙሕ እንደጋግሞ ኣለና ስለዚ ኣንዋሕ ኣቢለያ ከይከውን ዳ እምበር እዚ ካብ ናይ ማሕበራዊ መገዲ ክንዕቁኖ ከለና ሳላ ደቂ ኣስመራ ከም ኣቀባብላ ናይ ወልዲ ገበረልና ከም ናይ እብራሂሞ ካልእ ኩሉ ዝተሳእነ ነገር የለን ብደረጁ ክንደግሞ ኢና ናይ ብሓቂ ኣብ ገዛኻ መፂኻ ትገብሮ ነገር እዩ ንሓደ ወፃእተኛ ኣብቲ ኮንፈረንስ ክነግሮ ከለኹስ ከመይ ተስምዒካ ኢሉኒ ብዛዕባ ይፈልጥ እዩ ናይ ብሓቂ ኻ እዚኣ ስምዒት እያ ትገልፃ ማለት እዩ ኣይ ሃቭ ነቨር ፈልት ኣት ሆም ብዛዕባ ካልእ ሰብ ክዛረብ ኣይክእልኒ ኣነ ግን ናይ ብሓቂ ኣብ ገዛ ከም ዘለኹ ተረዲእኒ መቸም ተሪስ ኣብዚ ኩነታት ናይ ከማል ፅንሂ ኢላ ከም ፀኣልኩም so many things ግን ድሓን ንኹሉ እዚኣ ቪድዮ እዚኣ ካብ ኩሉ ነገራት እያ ፅብቕቲ መጀመርያ ገይሮምሉ ዘለዎ ቦታ ወደባዊ ከተማ ባፅዕ ኤግዛክትሊ ኣብ ሰንተር ናይቲ ፖርት እዩ ዘሎ ምናልባት እቲ ዝበለፀ ክኸውን ዝኽእል ዝብሎ ኣነ እውን ከምዚ ክኸውን ምዝኽእል እዩ ምክንያቱ መብዛሕትኡ ግዜ ኣብ ዕፁ ገዛ ዝኸውን ገለመለ ፅቡቅ እንድዩ ድምፂ ነፂሩ ይመፀካ ቁርብታ ድምፂ እጂ ኣባ ሓሸሽ ስለ ዝነበረታ ግን ውፅኢት ናታ ድማ እቲ ንሪኦ ዘለና ድማ እቲ ባክግራውንድ ዘሎ ድማ ኮኔክት ይገብረካ ምስ ዘሎ ብዓዲ ኣብ ድሕሪ መጋረጃ ዝሰርሑ ዝንቀሳቐሱ ሰባት እውን ይረኣዮም ኣብኡ ዳንኤል ንዓዲ ምእታው ወይ እውን ኣብ ኤርትራ ተራ ቫኬሽን ደይኮነሲ ኤግዛክትሊ ፕላን ናቱ ምስቲ ኮንፈረንስ ክካየድ ዝነበረ ኣቕኒዑ ኣብቲ ዝግብኦ ቦታ ከይዱ ትክክለኛ ሓበሬታ ንክረክብ ኣብቲ ሃገር ንዘሎ ኩነታት ንክፈልጥ ኣብቲ ዓዲ ዝሕሰብ ዘሎ ዝህቀን ዘሎ ነገራት ንሱን ምስ ካልኦት ወገን መንግስቲ ዝመፁ ይኹኑ ካብ ዝተፈላለዩ ኩርናዓት ዝመፁ ክኢላታትን ምሁራትን ተራኺቡ ኣብ ዝተሳተፈሉ ኣብ ደገ ዘሎ ሰብ እንታይ ክስምዖ ይግባእ ንዝብል ንሃገሩ ንህዝቡን ዝፈቱ ሰብ ፅቡቅ ክስምዖ እዩ ዝግባእ ባይ ዘ ወይ ዳንኤል ሲ ሓሳባቱ ከማን ፅቡቅ ዝኾነ ሓሳባት እዩ ዝገልፅ ዘሎ ኣብዚ እታ ኢንተርቪው ኣብ ሕድሞና ስለ ዘላትኩም ብዙሕ ክፋልናታ ኣብዚ ከምፃልኩም ኣይክልኒ and this is one of the best things that I have seen ኣብቲ ማለት እዩ just ተራ ኮንፈረንስ ዘይኮነ ምስቶም ቶፕ መርሕነት ናይቲ ሃገር ሚኒስትሪ ኣብ ፖለቲካ ናይ ዓለም ክልተ ዓበይቲ ስልጣናት እዩ ዘሎ ፕሬዚደንት እንዳሎ ወይ ፕራይም ሚኒስተር እንተሎ ድሕሪኡ ዝመፅእ ስቴት ዲፓርትመንት ወይ ከዓ ፎሬን ኣፌርስ ሓላፊ እዩ ስለዚ ናምበር 2 ኣብቲ ሃገር ሚኒስትሪ ጉዳያት ወፃኢ እዩ ንሱ ተራኺብሎ እንታይ ማለት እዩ እቲ ሃገርሲ በቶም ዘለዉ ሚኒስተራት ተወኪላ ከም ዝነበረትን ንሳቶም ድማ ኦፕን ምዃኖም ምስ ሰባት ንክራኸቡ ነቲ ካልእ ሰብ ድማ ዌልካሚን ምዃኖም ሕጂ ኣብዚ ሰብ ብዙሕ the funny thing is ኣነ ኩሉ ግዜ ኣበይ ነርካ ዘይኮነሲ ኣበይ ኣለኻ እንዲት ኣገዳሲ ነገር ኣብ ኩሉ ይከቡ ሰብ ኣብ ሃይማኖት ይኹን ኣብ ካልእ ኣበይ ነይሩ ዘይኮነ ኣበይ ኣሎ ይተቐንዲ ኣገዳሲ
ዳንኤል እቲ ኣብ ፖለቲካዊ ደንበ ከሎ ካብ ዝኽተሎ ዝነበረ ኩሉ ግዜ ኤርትራውነት ዝማእከለ ቃልሲ ነይሩ so pretty much ለውጥ ስለ ዝደሊ ዘሎ ብታዕብዲ ፖለቲካል ሪፎርም ኢኮኖሚክ ሪፎርም ናይቲ ህዝቢ ፅቡቅ ነገር ስለ ዝደሊ ዝነበረ እምበር ነቲ ሃገር ከፈራርስ ስለ ዝደለ ይኮነ እዚ ኩሉ እቲ ዋን ኔሽን ዲ ዋላ እቲ EYSC ዝበሃል ዝነበረ እውን እንተኾነ ኤርትራውነት ዝማእከለ ሽግሪ ኤርትራ መፍትሒ ብኤርትራውያን ዝብል እዩ ነይሩ ስለዚ ሓደ ግዜ እንታይ ኣሎ እዚኣ ኣነ እውን ኣብቲ ናይ ተቃውሞ ደንበ ስለ ዝነበርኩ ኣብቲ ቅድሚት ምን ኢለኩም ነይረ if you can't beat it join it ዘይትስዕረቱ ኮይንካ ነዚ ህዝባዊ ግንባር ነዚ መንግስቲ ኤርትራ ዘሎ ኩሉ ዓይነት ሓይሊ ፈቲንዎ ክስዕሮ ይካኣል ኢትዮጵያ ፈቲኖም ኣይካልዎን ኣሜሪካ ፈቲኖም ኣይካልዎን everybody tried ኣይካሎን ካልኦት ዓለማ እንታይ እዮም ዝገብሩ ምኽኣል ምስኣንዎ እንታይ ገብሩ ከይዶም ምስዮም ዝዕረቑ ኢትዮጵያ ራይዎም ተጋሩሲ ንዓቢ ክግምጥልዎ ፈቲኖም ምዃን ሳበዮም ከይዶም ሳቢ ተዓሪቆም ይሰርሑ ኣለዉ give me a second ኣብዚ ሕጂ ሶሪ ሓደ ሰብ ኢንተራፕት ገይርን ፀንዩ እንታይ ክብል ደልየ ካብቶም ንኣብነት እቲ ኣብ ደንበ ተቃውሞ ዘሎ ትግራይ ትዕወት ዝብል ዝነበረ እቲ ትግራይ ንኣቢ ከውድቕ ኢሉ ተዋግዩ ምስ ተሰዓረ እንታይ ገይሩ ምስ ኣቢ ኮይኑ ክሰርሕ ፀገም የብሉን ፖለቲካ ከምኡ ኣብ ኤርትራውያን ክኸውን ከሎ ግን ንህግደፍ ንመንግስቲ ኤርትራ ንምስዓር ኩሉ ዓይነት ፈተነ ተፈቲኑ it didn't work ኣይሰርሐን ተቃዋማይ ነርካ ክትከውን ትኽእል ኢኻ ኣብ ዝኾነ ነርካ ትኾን ኢኻ it never worked 30 ዓመት ጌርካ ኣለኻ it didn't work so ናብ ኤርትራ መፂኻ ምስ ኤርትራ ዲስካሽንስ መንገዲ ምቕያር ተፀገም ኣለዎ change your course መንገዲ ቀይርካ ምስቲ መንግስቲ ኮፍ ኢልካ ስራሕ ኤርትራዊ እንድሕር ኮይንካ ምስ ኤርትራ ኮፍ ኢልካ ክሰርሕ ጉዳይካ ዳንኤል ከምኡ ገብሪ ዓዳት እዩ ዘሎ ስቲል ለውጢ ከም ዝደሊ ኣብታ ቪድዮ ይዛረብ እዩ እቲ ዘሎ ኩነታት ድሓን ኣብዚኣ ንእሽተይ ናይ ከማል መቀስ ማዓኩም ተተሓሓዛ ስለ ዘለኹ እየ ውደባ ዘይተኣቱ ናቱ ስኻ የሚለውን በቀጥታ ማለት ለምዚ ምቆነ ለ ኣብቲ ማዓስከር ማለት ኣይ ኣነ ኤርትራዊ ዝጠሚቀ ኢለ ማለት ኤርትራዊ ዝጠመቁ ልክዕ እንታይ ኤግዛምፕል ከምዚ ሓደ ዓሳስ ኣብ ውቅያኖስ ባሕሪ ቀይሕ ባሕሪ ዝሕምዝ ዝነበረት ኣምፅኻ ብዒላ ዶ ትሕምሱ ኢኻ ስለዚ ኦልሬዲ ዝሰገርኩ እየ እታ ኤርትራውን ፀበርና ከመይርና ብዞባውን ዓለም ለኻውን ሓስብ እየ ዝደሊ ስለዚ ኣይትኾንና ምስ በልኩም ብቀጥታ እንታይ ገይሮም መስለካ ሰባባት እኒ ምድላይ ኣድላይ ኣይኮነን ነቶም ምሳይ ዝገበሩ ኣባላት እዚ ከማልን መሰልቱ ዘይድግፍዎ እኮ ከምዚ ኣብቲ ውሽጢ ናይቲ ብሄርን ናይ ቀቢላን ገለ ስለ ዘሎ ኣብ ካልእ ረሳሕ ነገራት ማለት ኦኬ እቶም ኣዕሩኽተይ ደፊሮም ክዛረቡን ይከኣሉ ግን ጥዕም ሰሚዕና እያ ወረቤት ሓሳብና ዋናት ፀዊዐዮም ተምሃሮ ዩኒቨርሲቲ መብዛሕትኦም ነይሮም እቶም ኣብቲ ስምዑ እቲ ተንኮላት ድማ እዚ ሳክት ሓበሬታት ራድዮ ኮነስ እቲ ርቕቕ ዝበለ ተንኮላት እውን ናብ ኤርትራ ኣይፈልጥዎን እዮም ሻዕብያ ይንብል ኢና ግን ስቲል ነቲ መንእሰይ ውሽጢ ዘሎ እዚ ብጣዕሚ ኣገዳሲ እዩ ቢካዝ they don't know this ሕጂ ኮና ንኸዶ ኩነታት ኣገዲድና ናብዚ ክንብል ኢና ኢሉ ድወስዶ ስጉምታት ነይሩ ሕጂ ኣብታ ደሲዥን እያ ንምንታይ እዩ ሓደ መገዲ ወሲዱ እንታይ ስለተረኽበ ትብል ክሳብ ሕጂ እውን ሕጂ እዛ እንታይ ተረኽበ ቅድሚ 4 ዓመት ኣቢልካ ወልሓወይ ይኣክል ትብል ነዚ ንኻልእ ነበረ ናይ ህውተታ ናይ ይኣክል ክገልፆ ፀንሐ ከምዚ ተኮይኑሲ እትረፈና ዘብሎ ፀንሐ ንከማል ስኻ ብናትካ ንዓይኒ ዲነት ገለ እዚ ናይ ይኣክል ናይ ለውጢ ገለ ኣሎ ግን ሓደ ዓይነት ይኣክል እውን በፂሕና ኣለና ከምዚ ኢልና ተፈላለዩና ኤርትራውያን ዓይነት ንዘላለም ኣይንኸይድና ድሓር ከዓ ከፀብቕ ንዝበለ ፀላኢ ትገብሮን ኢኻ እዛ ሃገር ደቃ ትሓቆፍ ክጅምር እያ ዝብል መልእኽቲ ካባኻ ዘኸማኻ ክኸውን ንኽእል ግን ናትካ ብሓፈሻ ኣብ እድላይቲ እዋን ስለ ዝነበረታ እንታይ ለሽዑ ንዓኻ ናትካ ቪድዮ ምስ ሰማዕኩ ሃዋሁ ናይ ደሲዥን ትቕየር ኣላ ኣብ ክንዲ በዚና ንኸይድ በዚያ ደየበለ ባዕሉ ፍለጥ ዝዓይነቱ መገዲ ነኖ ሕጂ ኣኽለና ኣብቲ ንቡር ንምለሰሉ ግን ንክንምለስ ኮይኑ ABC ኣይንርስዕን ኢና ክእለትን ዓቕምን ዘለዎ ገባርን ሓዳግን ገብር ዝኽእል ንሱ እዩ ስለዚ ክንቀይሮ ኢና ክንግልብጦ ኢና ዓጀውጀው ኣይሰርሕን ብሕልፊ ብሕልፊ ከዓ ምፀላይ ምታነታ ኤርትራ ክትፋደለ ተሓባቢርና እምነት ኤርትራውነት ዘለዎ ንሱ እዩ ኢንፋክት ስለ ዘለዎ እታ ብሊፍ ሳ ስለ ዘለዎ ኢኻ ማነይ ብኩሉ ዝጥቃዕ ናት ነዚኣ ነታ ኤርትራውነት ክትብትና ተኾንካ ከዓ ዝኩሉ ትገብር ስደተኛታት ትብዝሕ ኤርትራውነት ከምፅላእ ትገብር ገለ ዝኩሉ ነቲ ደንበ ተቃውሞን ሓፍ ኮፍ ደብሎ ማለት እዩ ኣብታ ሓፍ ንፅቡቕ ደሊ ኣብታ ኮፍ ደብሎ ከዓ ትኽፋኣት ናይ ፀላእቲ ኤርትራ ስለ ዝረኣዩ ማለት እዩ ሕጂ እውን ኣብታ ነቲ ኤርትራውነት ባይ ዘ ወይ ክገብሮ ዝኽእል ጥራሕ ደይኮነ ዝተረድኦ የለን እቶም ካልኦት ስለዶ ይተረድኦን እዩ ሕጂ ከምዚ ኣነ ተኸዲንዮ ዘለኻ ንዓኻ ተኸዲንካዮ ዘለኻ እንተትርእዩ ብደገ ዝመዝኑ ማለት እዩ ናይ ብሓቂ ኤርትራውነት ብባንዴራ ድዩ ትግለፅ ክብሉና ክብሉ እዮም ግን እዚ ምልክት ናይ
نتقول نجبرس وكيل الأمبر نبانديرا نسعى عيق نجلا مجلا يكون أنا خمس لكم تفيدنا تيجو براندين زي ردو ملخت زي ردو يخوم زول مالت جن حدا عينة كاركتر نتي انتي نخنبلي لنا بحفشة دانيل ناي ماركتينج تمرت زلويو سلزي كل تعاقماناتو ولا way of communication ناتو بتعامي well educated تمرت ترايدي كل ما بتكبر جنبرو لسبيب سلزي كل جزء تي سب مبزحت جزء بورصة خجزء خلو لوي فيتون كجزء خلو بورصة عيناتو تبص لزخانة يكون it brand you it's always about brand أبتا ترك فعلنا هذا مع لوجو نيتا كامبان اللي هو مهنياتو تي سئلا برسخة اتبع عنديران جوبرو وي ونتن جوبرو زلنا دما ناتن أبنلو من تبارقناتو ما نت حسابسي أبسب كم زر أخذ جوبرو لك قبل دليل بزو حسبات ناس كله دانيال زبلو وي ونكالوت زبلو كردو ما يكلني وي ونبكالو زي كردو زي ردو مخانا يكون أنت تسأجا أبزي حبرة سبناتنا بوليتيكا هجي كجلا سبعة زي أوفنس كم زي حماق كسم معي خلي بوليتيكا تمرتيو ليك ناتيو ليك كم تك حكم ناخذ كا نتحكم زبالك سنيل كا تسمعوا بوليتيكا بيزنس دما كوميو اتساقم لومي أبزبنا السوشيال ميديا كله نخل زفل سلزخونه نزد دانيال زارب زلو أقواشيش زارب على حدا أب كنا دانيال تمرتين تمكرون داي وسنا بيه وتو مالتي عادو كم زكم لو خلو وايك فلت وز نغرا ز بوليتيكا فلت يوم قبل صقام يبلون ايرتراويان نتز فلتو كنغرو خلو نقبلو صقام يبلون ات صقام ناتو حجي دسيم كو ابتنا يا برجن احمد كم لو خلو اب تخونه ነገር تبانديرا ناتو كغبرو صقام يبلومن انتس بردي انتس مسيلوم زغبرو ولا نهلق يلوم يم زغبرو ات تغبرو ነገራት ግን ነቲ ክትሓንጾ ትደሊ ዘለኻ ሓሳብ ኤርትራውነት እንድር ኮይኑ ሃገራውነት ኮይኑ ብዝርአ መልክዕ ክትገልጾ ክትከላ ኣለካ እንታይ ይስኸ مبزحت جزيرة عبنت عبزي دنبنا إيرتراويان تري خاص شعات بهيرات حدنا تلنا كل تقينا أكلادنا نايت بهيرات كتجبري فتنو عب ديكوريشن كجبروي فتنو أبسفل عليه this is by design هند بد فورماس لازلوا يكونن no بديزاين يو هجراو نديو تتدليو نجارات أبرز السب كتسرع تقينك أما عرفت هو دريو نجارات كرك خلالو هجراو نتعلني إيرتراو نتعلني كتبت تقينك أبزر نجار أبزر جبت نجار كون خلالو and these are نزيتات يخجلس ده اللي جل سباير دعني كله كم زي بتعبيت يتوصلوا نامين نفسنا بقبت كرت وكن كلا لنا كاب دانيل زي مهارب زي نجارات لني كاب كاليس كاب أول زي مهارب ما بزوت نجارات لنا تاريخ أصلا يكون تخلو بزوت نجارات زي مهاركاو كابتي كمال عالي زبلوس أنا بزوت مايره أفتى أبي تبيع تيدم بتقامه ويونتي ناي تقرأ اللي كم يجري زورا خمسة نبرة كنده شرحتات كم زي نبرة أنا بيتوبيا سلزي بتاعه كتب سودان جري خيده سلزي تعبي تبيع استجبره دراماتات أبي تبيع زنبور سبات كزاربو خلوت رهات رداتغ أما ودعتها جن زيادة أنا تيلا بوانا واحد داتا فيديو كيتكم رأيوا من البعض كم لبواون تي ولا قات فيديو أب تبوتات بمقراص ودس انت بلني دخول تا ملاتا فيديو أو مخانوجن تبع جراوند نويس قرب نتي عمقزل لو كونفرسيشن قرب رباشي نيرو سلازي نجزي نقلك كفالة باخينهم أوديو جن أبكالي استوديو انت زجبر دسن بلن معناته كل نجار كنسمعون دسيلو ناكن مهارلون سلندلي بعما مالته يكون كمبر كل جت باك جراوند ناير تراك هون كله دسيز بلنانه كاب اوفيس بخمسي كون كله جن اجين كومبرومايز خاطر دمسخه قليل لا يكون مالتي اكم زبوتا قبر خلا دانيال اسرع معالت ديو 3 معالت ديو 4 معالت ديو كنت ور حدين دحرجيرو نفسه كيف معالت شاهد صوت ديو مايد صوت ديو بيزاز بالعدي كله نيرتراوياني عبد كون نيرتراوياني صفزلو اب هوتيل نيرتراويان تخينو اب زغزو نبرتنتي تكالات نيرترايز زنقساق زلو كل ነገር እተን ገንዘብ for some reason ኣብዚ የሪኩም ዘኔ ኣብ ትግራይ ከይዶም ገንዘቦም ከጥፍዎ ከለው ጀጋኒ ይብልዎም እቲ ዕላማ ድማ ኣብ ኢድ ንፅረልካ እቲ ዕላማ ናይ ሓደ ሰብ ዕላማ እንታይ ምዃኑ ካብታ ካይዳናት ይኸትርዮ ኩላቶም ንትግራይ ከይዶም ቫኬሽን ዝገብሩ ነቲ ፅሑፍ ናቱ መኒ ፖስት ገይርዎ ነይሩ ተርዲውን ኣለኹም for these people Tigray media Tigray mass media agency ናይቲ መንግስቲ ይመስለኒ እዚ ስለዚ እዞም ሰባት ዚያቶም መን ይተቐንዲ ዘገድሶም ንዓታቶም ከመን ዝያዳ ቆላሕታ ዝቦም ንሪኦ ኣለና ንኤርትራ ናብ ሃገሩ ንዝኸደ ከዳኹሙ ለይትን መዓልትን ተኣኪቦም እዮም ዘጣቅዑ ናብ ሃገሩ ናብታ መረበቱ ንዝኸደ ተርዲኹም ኣለኹም ምክንያቱ እንዳ ሻሂ ከኣቱ ከሎ ናይ መንግስቲ ሬስቶራንት ኣይኮነን ዝኣቱ ሆቴል ናይ መንግስቲ ሆቴል ኣይኮነን ዘሎ بقول ملك تقام كله دكان كجز كله نايم نجسي كونه ناب حزبي ناب حدا إيرترا وسدرا سدروز على زلوا سبي سلزي زخوانة سبب إيرترا فيكيشنز قبل كده ما خندي وني لين يرزيا
نزي كريكم إليه كون زخونة سب أبير ترافيكيشن زجبر نعطي مرداتا كندق زين جيركم أبير ترافيكيشن زجبر زلوا سب الأماناتو بتزجبر زلوا تلوخو نماني زرب عند عريلنا أبزين غي سوري أبزين كريكم دلي زوم سبازياتهم أبير ترافيكيشن كجبر قالوا كلها تا ربحة نيرترا إيرترا يمزرب عزلو إيرترا تربع زلا بزي قد استبولوتيكا وصلات ناتو 3 معلت زجبر سب أبير ترا نيرترا ويربع له سلازي نزيع بمقبار تراي نسبة إيرترا تحليل اللي عرقين كا بوليتيكا نات كان إيرترا تغينو بزيا تراي كدق فايزك باكا دقا فنت نيركا دما إيرترا سلازي عطواني إيرترا سلازي ربع زلو كتحقوسيك باكا أتوم عمان قصوص صرحو زلو نت بوليتيكا وحشوية بدقا زلو عادي كاتلون يمكن مثلني that's why دما personal cause وزغلو دي كاتلو تغينم دما ترقو ما يبوانيم تزعب يسئلي هاقرنا بيت خيدالا سبنا بهاقر تمتيو دما ربحا خمزلو يردو مالو اتو زلو واكايدا دما ናይ መወዳእታ ዘረባናተ መንግስቲ ኤርትራ the biggest challenge ናቱ ኣነ ቻሌንጅ ክገብሮ ዝብል በሓሳበይ ማለት እዩ ነቶም ኣብ ደንብ ሃገራውነት ዝነበሩ give them a chance እዞም ሰባት እዚኣቶም ድሌቶም ንክገብሩ ዕድል ሃቦም እቲ ኣብ መንጎ ዝነበረ ተቃዋሚ ዝነበረ ክሓርር ወይ ክሕማቅ ክስምዑ እንድሕር ደልዩ መንግስቲ ኤርትራ ነቶም ኣብ ደንብ ኤርትራ 2% ድዩ ኩሉ እናገበሩ ሰናይ እናገበሩ ነቲ ሃገር ደው ኣቢሎማ ዝነበሩ ቀዳምነት ንኦም ዕድል ይሃቦም ነቶም ኣብ ኤርትራ ዘለዋ ስገርዎም ኣይበልኩና ንሳቶም መንግስቲ ኩሉ ዘለዎ ፀጋታት ንኦም ይካውን ዘሎ እቲ ደገ ዘሎ ግን መንግስቲ ኮነ ክገብረሉ ነቲ ሃገር ክገብረላ ይክመጽ ስለዚ ንሱ ክገብረላ ከሎ ድማ ባዕሉ ኮነ ክገብሮ ካብቲ ደቂ ወዲ ሃገር ይክገዝእ እቶም ኣብቲ ዓዲ ተሪፎም ዝነበሩ ሰባት ሰበም ክረብሩ እቶም ኣብ ኮሌጃት ዝመሃሩ ዘለዉ እዮም ስራሕ ክረኽቡ እቶም ኣብ ከተማታት ዘለዉ እዮም ስራሕ ክረኽቡ ኩሉ ሰብ ስራሕ ክረክብ ስራሕ ድማ ገለገለ ሰባት ኣሎ ሚኒዋለ ዝናቃለ ተማሃሮ ዩኒቨርሲቲ ኣሎ ሚኒዋለ ሰርሕ ነይረ በሚኒዋለ ጀሚርካ ነዳቃይ ትኾን ኮንትራክተር ትኾን ገለ ሰባት ክብሪ ናይ ስራሕ እውን ዘይብሎም ሰባት የሰማዕ ኤርትራ ሃገር ዘፅንሑ ሚኒዋለ ነዳቃ ዘለዎ ነዳቃ ኾኑ እዮም ሚኒዋለ ዝኾኑ ድማ ብኢኻ ትጅምር ነዳቃይ ትኾን ኮንትራክተር ትኾን ብኡ ጌርካ ኢንጂነር ትኾን ስለዚ እቲ ዕድል ነቶም ኣብ ደንቢ ሃገራውነት ዝነበሩ እቲ መንግስቲ ኣብ ስራሕ ንክኣትዉ ንዖም እቲ ዕድል ሂቦ መብዛሕትኡ ሰብ እቲ ናይ ኤርትራውነት ዝሃርም ዝነበረ ክቕረፅ እዩ ተቐሪፁ ክተርፍ እዩ ድሕሪኡ ለውጢ ክገብር እዩ ምክንያቱ ንረብሑ እውን ስለዝሓስብ ለውጢ ክገብር እዩ ኣይሆፕ እዚኣ ነገር እዚኣ ኣብዛ ዓመት እዚኣ 15 ገለ ተበግሶናታ ክንርኢ ኣነ ድማ ብዝለዓለ ባህገይን ሓሳበይን ኣብዚ ምሳኹም ክገልፅ ክፍትነ ካብ ኖርማል ነዊሓት እንለና ኢሎም ቪድዮ ከይተረዳኒ ላይክ ግበሩ ሰፖርት ግበሩ ከም ወትሩ ንዓና ክሕግዝ ዝኽእል ዝበልኩ ሓሳባት እዩ ዘለኒ እታ ቪድዮ ከይትኩም ስምዕዋ ምዝያ ጠምቲ ደርፊ ድማ ገጥፈትኩም እየ ኣነቴልካ ሎሚ መዓስ ኮይኑ ዋሳ ተፋሊምካ ዲኻ ብብረት መፍራሳ ስዒርካ እዮም ዲኻ ብውሽጢ ብደገ ሓቅናት ክዓቢ ኣነ በእንተ ሓቂ أنت حد القلبي كلنا تكعبي يقولون أبسح واسك من بسح أنت إريتراوي سبب مرحاوي يقولون أبسح واسك من بسح أنا تلك سيكونن متعنان زنق فتحي زقنعك خمقنان أنا يبل أنت نخصصنا ويتا قدي أنت ويتا فنان أنا تلك سيكونن متعنان زنق فتحي زقنعك خمقنان أنا يبل أنت نخصصنا أنت إريتراوي سبب مرهاوي يبلون أبسا قوازهم كمان بسا